كستيخ نقولكم እንዳተነበበት ያክትካይድ ኩላታ ምዕራፍ ብምንታ ንውሕ ዝበለት ምዕራፍ ስለ ዝኾነት ከመይ ኢኹም ሓሲብኩማ ወይስ ኣብ ክልተ ኢና ክንገብረ እዛ ምዕራፍ 4 ዜና ገብርኤል دحان سقعتها نخلا مو نقلت انت تعرفه صبو صبح نقصلو تدي تعرفه خاص صبو وما انت نودو مالتي جس تا معرف ما حسين نقرا شو كفافيلنا نري مالتي بمولات النبى مش حاجه بمولات النبى مجمع هو نتي سمعنا مثلا ذكرتنا كلاتكم تكاتلنا اللي هو تحت مصحف قدس حسكم نالباش እንተኽኢልክውን ፒሮን ወረቐትን ሒዝኩም ፍልይ ዝበለ ሓሳባት ወይ ካብ ቅድሚ ሕጂ ትፈልጥዎ ዝነበርኩም ነገራት ሓድሽ ነገር እንድሕር ሰሚዕኩም ክትነግርዎ ኢኹም ትፀሓፍዎ ኢኹም ቀፅል ዲያቆን ሓወይ ኩላም በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ ሥላሴ አሚን ወንጌል ማቴዎስ ምዕራፍ 4 ከንብቤ ካብ ፍቅዲ 1 ኢየሱስ ብዲያብሎስ ከም ዝተፈተነ ብድሕሪ እዚ መንፈስ ቅዱስ ንኢየሱስ ብዲያብሎስ ክፍተን ናብ በረኻ ወሰዶ 40 መዓልትን 40 ለይትን ጾመ ሽዑ ጠመየ እቲ ፈታኒ ድማ መጺኡ ወዲ እግዚአብሔር እንተኾንካስ እዘን ኣእማን እንጀራ ይኾና በሎ ኢየሱስ ግና ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል ደኣምበር ብእንጀራ ጥራይ ኣይነብርን እዩ ዝብል ጽሑፍ ኣሎ ኢሉ መለሰሉ ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ላዕላይ ጫፍ ቤት መቕደስ ኣቆሞ ወዲ እግዚኣብሔር እንተኾንካስ እግርኻ ብእምኒ ከይትዕንቀፍ በእዳዎም ክጸሩኻ ንመላእኽቱ ምእንታኻ ይእዝዞም ዝብል ጽሑፍ ኣሎ እሞ እስኪ ንታሕቲ ጽደፍ በሎ ኢየሱስ ድማ ንእግዚአብሔር ኣምላኽካ ኣይትፈታተኖ ዝብል ጽሑፍ እውን ኣሎ በሎ ከም ብሓድሽ ዲያብሎስ ናብ ኣዝዩ ነዊሕ እምባ ወሲዱ መንግስታት ኩሉ ዓለምን ክብሮምን ኣርኣዮ እሞ ተደፊእካ እንተሰጊድካለይ እዚ ኩሉ ክህበካ እየ በሎ ሽዑ ኢየሱስ ንእግዚአብሔር ኣምላኽካ ስገድ ንዕኡ በይኑ ድማ ኣምልኽ ዝብል ጽሑፍ ኣሎ እሞ ኪድ ሰይጣን በሎ ብድሕሪ እዚ ዲያብሎስ ሓደጎ እንሆ ድማ መላእኽቲ መጺኦም ኣገልገልዎ ኢየሱስ ኣብ ገሊላ ክምህር ከም ዝጀመረ ኢየሱስ ምእሳር ዮሐንስ ምስ ሰምዐ ናብ ገሊላ ኣልገሰ ንናዝሬት ሓዲጉ ድማ ኣብ ምድሪ ዛብሎን ንፍታሌምን ኣብ ጥቓ ባሕሪ ናብ ዘላ ቅፍርናሆም መጺኡ ተቐመጠ እዚ ኸዓ እቲ ነቢ ኢሳይያስ ከምዚ ዝስዕብ ዝበሎ ምእንቲ ክፍጸም ኮነ ምድሪ ዛብሎን ምድሪ ንፍታሌምን መገዲ ባሕሪ ማዕዶ ዮርዳኖስ ኣህዛብ ዝነብሩላ ገሊላ ኣብ ጸልማት ዝነብር ህዝቢ ዓብይ ብርሃን ረአየ ነቶም ኣብ ጸልማት ምድሪ ሞት ዝነበሩ ድማ ብርሃን ወጸሎም ኢየሱስ ካብታ እዋን እቲኣ መንግስተ ሰማያት ቀሪባ እያ እሞ ተነስዑ እናበለ ክሰብኽ ጀመረ ኢየሱስ 4 ገፈፍቲ ዓሳ ከም ዝጸውዐ ኣብ ጥቓ ባሕሪ ገሊላ ክመላለስ ከሎ ገፈፍቲ ዓሳ ዝነበሩ ክልተ ኣሕዋት ጴጥሮስ ዝተባህለ ስምዖንን እንድርያስ ሓውን ብመርበብ ዓሳ ክገፉ ረአየ ኢየሱስ ከዓ ኣነ ገፈፍቲ ሰብ ክገብረኩም እየ ንዑ ሰዓቡኒ በሎም ብእቡኡ ድማ መርበቦም ሓዲጎ ሰዓቦ ካብኡ ሓሊፉ ካልኦት ክልተ ኣሕዋት ያዕቆብ ወዲ ዘብዴዎስን ዮሐንስ ሓውን ምስ ዘብዴዎስ ኣቦኦም መርበቦም ኣብ ጃልባ ከተዓራርዩ ርእዩ ጸውዖም ንሳቶም ከዓ ነታ ጃልባን ነቦኦምን ሓዲጎም ብኡ ሰዓብዎ ፍቕዲ 23 ኢየሱስ መሃረን ኣሕወየን ኢየሱስ ድማ ኣብ ገሊላ ኣብ ቤት ጸሎት ኣይሁድ እናመሃረ ብስራት መንግስቲ እግዚአብሔር እናሰበኸ ኣብ ህዝቢ
ዘሎ ኩሉ ዓይነት ሕማም እናሕወየ ይዘውር ነበረ። ዝንኡ እውን ኣብ ኩላ ሶርያ ተዘርግሐ። ኩሎም ሕሙማት በብዓይነቱ ሕማምን ቃንዛን ዘለዎም ኣጋንንቲ ዝሓደርዎም በብወርሒ ዝለዓል ሕማም ዘለዎምን ልሙሳትን ኣምፅእሉ። ንሱ ድማ ኣሕወዮም። ካብ ገሊላ ናብ ደካፖሊስ ዝበሃል ሃገርን ካብ ኢየሩሳሌም ካብ ይሁዳን ካብ ማዕዶ ዮርዳኖስን ከዓ ብዙሓት ህዝቢ ሰዓብዎ። ኣራይ እዚኣ እታ ምዕራፍ ሕጂ እንዳገለፅና ክንከይድ ናብቲ ቅድሚት ተመሊስና ክስታይ ንግበር ጋይድ ግበረና ዲያቆን ሜሮን ዲኻ ወይ ሓዲኹም ማለት እዩ ጥዕማ እሺ ዲያቆን እሺ ይስማዕ ኣለኹ ቀፅል ስማዕ ኣሎ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሓራሽ ብክርስቶስ ክርስቲያን ብወልድ ውሉድ መንፈስ ቅዱስ መንፈስ ሳይንስ ስምዖም ስራ እግዚአብሔር ከመይ ኣምሲኹም ኣሜን። እግዚአብሔር ኣምላኽና ነዛ ሰዓት እዚኣ ስለ ዘብፅሐና ክብሪ ምስጋና ንዕኡ ይኹኖ። ንዘንበበልና ናይ እግዚአብሔር ቃል ንዘንበበልና ሓውና ወልዲ ኢየሱስ ካ እግዚአብሔር ኣምላኽ ቃል ህይወት የስማዓልና ስሙን ስምናን ከዓ ዘይተሓልፍ ዓምደ ህይወት ኣብ ኢየሩሳሌም ሰማያዊት እግዚአብሔር ኣምላኽ ይፅሓፈልና ናይ ህይወት ቃል የስማዓልና ብጣዕሚ ደስ ዝብል ንባብ ገይሩ ቃል ኣምላኽ ከስማዓና ፀኒሑ እግዚአብሔር ኣምላኽ ናይ ህይወት ቃል የስማዓልና ንሓውና። እሺ ምዕራፍ 4 ኢና ማቴዎስ ወንጌል ክንርኢ ማለት እዩ። ምናልባት ኣኪ ሓዊ ኣብ ስራሕ ኣለኹ ይብል ስለ ዘሎ ቶም ዘለኹም ኣሕዋት ኣብቲ ዘሎ ናይ መፅሓፍ ቅዱስ ሓሳብ ክትቡ ክሳይ ይገብር እየ ማለት እዩ። ምናልባት ዋና ዋና ዝበሃላ ነገራት ኣነ እንድሕር ዳ ሓሊፍ እየ ከዓኒ እዚ ነገር እዚ ከዓ ክውስኽ ኣለዎ ትብሎ ተለካ ሓውና ሳብ ምክሳዕ ዝመፅእ ያው ዝተዋሃበኒ ስልጣን ክመርሕ ትብል ማለት እዩ። እሺ እታ ናይ መጀመርያ እንታይ ትብል ነይራ ብድሕሪ እዚ ድማ መንፈስ ንኢየሱስ ብዲያብሎስ ክፍተን ናብ በረኻ ወሰዶ ዝብል ኣሎ። ስለዚ ኣብዚኣ ክትበርህ ዝደልያ ወይ ከዓ ኩሉ ሰብ ንክርዳእና ምእንቲ መንፈስ ናብ በረኻ ወሰዶ ዝብልን ጎይታ ከዓኒ ንምንታይ ናብ በረኻ ወይ ከዓ ናብ ገዳም ከም ዝኸደ እንተትገልፁልና ማለት እዩ። ኣብኡ 40 መዓልትን 40 ሌሊትን ፆመ ስለ ዝብል ኣታሓሒዝኩ መጀመርያ ንምንታይ መንፈስ ናብ በረኻ ወሰዶ እዩ ዝብል ማለት እዩ። መንፈስ ንበረኻ ወሲድዎ ወይ ከዓ መንፈስ ናብ በረኻ ወሰዶ ዝብል እንታይ ምዃኑን ንምንታይ 40 መዓልትን 40 ሌሊትን ከዓ ኣብ ገዳም ምሕላፍ ኣድልይዎ ኣብ ከተማ ኮይኑ ንምንታይ ዘይፀውም ዝብል ሓሳብ ተተብሩልና ማለት እዩ። እሺ ዜና ዲያቆን ዜና ገብረ ይቀፅሉ። ኣፋት ቀፅሉ ድሓን ኣነ ክምልእ ሎ እሺ ኣይ ምናልባት ኢሉ ከይመላለስ ኢለ እንዲ ሓረሽ ከከማ ማፃእኹም ይሓሲብ እየ ሓረሽ ጆስሓ ወይ ቀፅል በል ንዑባ መጀመርያ ናይ እግዚአብሔር ኣቦና ምሕረት ናይ እግዚአብሔር ኣምላኽና ኢየሱስ ክርስቶስ ፀጋ ቸርነት ናይ መንፈስ ቅዱስ መገቦት ምስ ኩላትና ይኹን። ሰላም ኣምላኽ ኣብ ላዕልን ኣብ ታሕትን ዘለኹም መጀመርታ መምሃራን ይዛረቡ ዶ ሰሚዕና ክንድግም ንኽእል ንድሕር ኮይንና ፅቡቕ እዩ። ንስኹም ከለኹም ናባይ ቀር ኣቢልኩም ድሕሪ ኣምፅኹማ እዚኣ ጠሪልካ ኣይኳለ ከይትኾነኒ ምእንቲ ክሰምዕ እሞ ሓሳበይ ግን ክምልእ ሽግር የብሉ መምሃራን ከለኹም ግን ቀድም ንሱም ኣነ ምሳ ፈሪሐ እኮ በቃ ዜና ሓዊ ቀፅል እሺ ምናልባት ከይንመላለስ ዜና ጆሳ ዝበልከያ ግን ድሓን ክንዛረበላ ኢና ካ ትብል ቀፅሉ ዲያቆን ዜና ድሓን ሽግር የለን በቃ ተባህለ ሕጂ ስኢሉ ይቐፅል ፕሌስ በጃኹም ሕራ ይብል ድሓን እቲ ግዜ መታን ክንጥቀመሉ እዛ ምዕራፍ እዚኣ እታ ቀዳመይቲ ጥቕሲ ብድሕሪ እዚ መንፈስ ቅዱስ ንኢየሱስ ብዲያብሎስ ክፍትን ናብ በረኻ ወሰዶ ትብል ቃል ዘላትና እዚ ነገራት ዝገብር ዘሎ ጎይታ ኣምላኽና መድሓኒና ኢየሱስ ክርስቶስ ድሕሪ ጥምቀት እዩ። ጎይታ ኣምላኽና መድሓኒና ኢየሱስ ክርስቶስ ብኢድ ዮሃንስ ከም ተጠመቐ ኣብ ዝሓለፈ ምዕራፍ ርኢናዮ ነርና ኣብቲ ምዕራፍ 3 ኣብቲ 13 እስካዕ መወዳእታ ዘሎ ማለት እዩ። ሕጂ ጎይታና ኣምላኽና መድሓኒና ኢየሱስ ክርስቶስ ዝጥምቕ ዘሎ እቲ ናይ ሓድሽ ኪዳን ጥምቀት እዩ። ብኡ ከዓ እቲ ናይ ሓድሽ ኪዳን ጥምቀት ጀሚሩ ማለት እዩ። ስለዚ መስራትኡ ናይ ሓድሽ ኪዳን ጥምቀት ጎይታና ኣምላኽና መድሓኒና ኢየሱስ ክርስቶስ እቲ ብዮሃንስ
ዮሃንስ ተጠምቆ ጥምቀት ማለት እዩ ሳመ መዚለቱ ብድሕሪኡ ተጠሚቁ እቲ ናይ ውልድነት ጸጋ መንገዲ ምስ ከፈተልና ብድሕሪኡ ብመንፈስ ቅዱስ ተመሪሑ ብዲያብሎስ ክፍተን ናብ በረኻ ወፀ ይብል። ሕጂ ኣብዚ እንሪኦ ነገር ብመንፈስ ቅዱስ ተመሪሑ ናብቲ በረኻ ከም ዝወፀ እዩ። ስለዚ እግዚኣብሔር ኣምላኽ እቲ ፈተና ንዓና ንሰናይና ኢሉ ዝገበሮ ነገር እዩ። ወይ ከዓ ንክርስትና ንሓደ ክርስቲያን ፈተና ክበሃል እንከሎ ንሓደ ፅቡቅ ነገር እዩ። ምክንያቱ ድሕነትና ኩሉ ሻዕ እንዳደመቀ እንዳበርትዐ ወይ ከዓ እቲ ኣብ ክርስቶስ ዘለና ሓድነት ወይ ከዓ እቲ ናይ ድሕነት መገዲ እንዳበርታዕና እንኸዶ ፈተና ብዝመፀሉ ቁፅሪ እዩ ማለት እዩ። ሓደ ኣብ ኣምላኽ ዘሎ ብዙሕ ፈተናታት ከም ዝወርዶ ክረዳእና ስለ ዝደለ ጎይታና ኣምላኽና መድሓኒና ኢየሱስ ክርስቶስ እቲ ናይ ፈተና ኩነት ወይ ከዓ እቲ ናይ ፈተና ሃዋህው ወይ ከዓ እቲ ዘጋጥም ነገር ብገዛእ ርእሱ እዩ ጀሚርዎ ማለት እዩ። ምክንያቱ ክርስቶስ ተዘይፍተን ነይሩ ንዓና ፈተና ክወርደና እንከሎ ከነማርር ምክንያት ክህልወና ኽእል ማለት እዩ። ክርስቶስ ግና እንታይ እዩ ንባዕሉ ተፈቲኑ ንፈተና ስዒሩ ንሕና እውን ተፈቲና ክንስዕር ከም ዘለና ሓደ መንገዲ ፀሪግልና ወይ ከዓ ሓደ ኣርኣያ ኮይኑልና ኣሎ ማለት እዩ። ስለዚ ፈተና እዚ ንምንታይ እዩ ከምቲ ወርቂ ኮይኑ ክፍተን እንድሕር ኮይኑ ብሓዊ ክሓልፍ ዘለዎ ሓደ ክርስቲያን ከዓ ክርስቲያን ምዃኑ እናረጋገፀ ምስ ኣምላኽ ዘለዎ ሕብረት መታን ጥንኩር ክኸውን ወይ ከዓ ዝተረረ መታን ክኸውን ብፈተና ክሓልፍ ኣለዎ ማለት እዩ። ስለዚ ፈተና ክንብል እንከለና ሓደ ንፅቡቅ ነገርና እዩ ማለት እዩ። ንፅቡቅ ነገርና እዩ ንዓና ንፅቡቅ እዩ። ምክንያቱ ኩሉ ሻዕ ክንፍተን እንከለና ዝያዳ ከዓ መንፈስ ቅዱስ ኣባና ስለ ዝዓይ ነቲ ፈተና ክንስዕሮ እውን ፀጋ ስለ ዝሃበና ብፀጋ ውሉድ ስለ ዝኾንና ንሕና መንፈስ ቅዱስ ከዓ ሓባና ስለ ዘይፍለ ከምቲ ክርስቶስ ንዲያብሎስ ኣብ ፈተና ዝሰዓሮ ንሕና እውን ንዲያብሎስ ንክንስዕሮ ኣርኣያ ገዲፍልና ከዓ መገዲ ፀሪግልና ማለት እዩ። ስለዚ እቲ መሰረታዊ ነገር ብመንፈስ ቅዱስ ፈተና ኩሉ ሻዕ ንፅቡቅና እዩ ንፅቡቅና እዩ እግዚኣብሔር እውን ዝፈቀዶ እዩ ማለት እዩ። ሓደ ሰብ ክዕወት እንተዳ ኮይኑ ዕውት ክኸውን እንተኮይኑ ብፈተና ክሓልፍ ስለ ዘለዎ ክርስቶስ ከዓ ንዓና ኣርኣያ ኮይኑ ብፈተና ሓሊፉ ማለት እዩ። ስለዚ ነዚኣ ትመስል ብዛዕባ እታ ፈተና ክገልፃ ዘለኹ እቲ ብዛዕባ እቲ በረኻ ንምንታይ እዩ ገለ ዝብል ግን ድሓንተም ኣሕዋትና ከዓ መታን ፅቡቅ ጌሮም ክገልፅዎ ናብ ኣሕዋትና ገድፎ። እሺ ዲያቆን ቃለ ሕይወት የስማዓልና ሳምሓወይ እንኳዕ ብሰላም መፅእኻ እሞ በቀል ምናልባት ገዛ ተቐበለኒ ኣብዲ ስርሐ ኣትየ ፀኒሐ ይመስለኒ። እንኳዕ ብሰላም መፅእኻ ሰላም በለና። ሄሎ ሰላም ከመይ ውዕልኩም? ሰላም ብሩኻተይ እንታይ ድዩ ቅሬታ ንእሽተይ ግፍሕ ኢላት እንላቐፅሉ ሓደ ዒስራ ገለ ኣለኒ ገይሾ ዒላሲ መንገዲ እየ ዘለኹ ሰሩ ብሩኻተይ ቀፅላ ድሓን ሜሮን ሓውና ስለጀመርከ ድሓን ቀፅላ ስኻ ኣብ ዝጠዓሙ ከዓ ሳብ ሓውና እንዳኣተው ሓሳባት የካፍለና ማለት እዩ። ቀፅላ ሜር ሓዊ። እሺ በቃ ድሓን ፀገም የለን በቃ እሺ ተባላሽንያ ተዕርይና ድሓን ፀገም የብሉን። እሺ ወልዲ የሱስ ሓወይ ኣብዛ ናይ ዲያቆን ንእሽተይ ሓሳብ ተለካ በልሞኒ ኣነ ሓሳብ ተልኒ ክበይ ሽዑ ናብ እቶም ካልኦት ክቕፅል እዩ ኣብታ ቁፅሪ 2 ዲያቆን ኣቤልን ጆስን ክትቅፅሉ ኢኹም ማለት ምናልባት ብዙሕ ሰዓት ከይንወስድ ወልዲ የሱስ ሓሳብ ኣለካ ኣብዛ ናይ ዜና ወስኸሉ እስኪ ድሓን ግዜ ነዘይ ምቕታል ኣነስታ መፅሓፍ ምቕባል እንዳ ነራ ተዓቕመ ንሳ ጌርኩም ተትምሕሮ ንፅቡቅ እዩ በረኸት ንምስታፍ ግን ድሓን እንታይ እዩ እቲ ዝበሎ እቲ ክፍተን ደልዩ ንፈተና ክፍተን ደልዩ ኮነን እቲ ማቴዎስ ከምኡ ኢሉ ዝፀሓፉ እንታይ ደኣ እንድሕር ከይድካ ኣብ ፈተና ከም ዘጋጥም እዩ ዝነግረና እቲ ማቴዎስ ዝፀሓፎ ማለት እዩ። ብዓብዪ ግን እቲ ፈተና ተፈቲኑ ከም ዝሰዓረልና
بعبي ون أبتكال فقد خيرنا هنرينا ممسوردنا مستي حدا سجاز اللو سب حدا فطور سب كجات مزخي شجرات كسجرو كم زخيل زناجري مالت أتي منفس وسدو زبل زرلوجن نبرها قبل كله حسابه ويكافقادو نمبال مخانو እዩ ዘረዳእና ማለት እዩ ምክንያቱ ጎይታ ኢየሱስ ብሓይሊ መንፈስ ቅዱስ ናብ ገሊላ ተመልሰውን ስለዘሎ ናብ ሉቃስ 4:14 ማለት እዩ ስለዚ ከም ዝተፈልየ ነገር ወይ ከዓ ካልእ ዝእዝዞ ፐርሰን ከም ዘሎ ወይ ካልእ ዝእዝዞ ኣካል ከም ዘሎ ጌርና ክንርዳእ ኣይግባእን በቲ ፀሓሕፋ ርኢና ዝብል ሓሳብ ይኽብ ዝኽእል ካልእ እንታይ እዩ ኣኮ ፈቂዶ መከራሁ ኣላ ከመይ ኣብጥል ሃይሎ ለዘያመክር እንዳበለ ዝፀሓፎ ዝሳዊሮስ ዘአንጾኪያ በሃይማኖት አቦም 85 ኣለና ነትፈታኒ ሓይሉ ከጥፍ ኢሉ ዳ እምበር ፈተናኡ ደልዩ ይኮነን እንዳበለ ከም ዝተዛረበውን እቲ ኣቀዲመ ዝበልኩ ሓሳብ ኣቦታት ብከምዚኦም ዝምህሩና ማለት እዩና ኣብታ ፍቅዲ ሓደ ጥራሕ ስለ ዘለና ኪነው እዚ ብዙሕ መብርሂ ዘድልያ ኣይመስለንን እቲ ናብ በረኻ ምኻዱ ዝበልናዮ ግና እቲ ናይ በረኻ ህይወት ናይ ገዳም ህይወት ክባርኸልና ምዃኑ እውን ሓደ ርዱእ ነገር እዩ ማለት እዩ ምክንያቱ ክፍተን ኢሉ ይከደን እንተኾነ ፈተና ስለዘይተረፈሉ ማቴዎስ ከምዚ ኢሉ ዝፀሓፈ ምስ በለ እንታይ ዝብለና ኣብ ገዳም ምኻዱ ስለምንታይ እንተዳ ኢልና ከዓ ኣብ ገዳም ንወጣንያን ዝቐለለ እቲ ጾር ነቶም ፍጹማን ከዓ ዝርታዕ እንተኾነ ግን ናይ ክልቲኦም ንወጣንያን ይኹን ነቶም ፍጹማን ይኹን ክባርኸሎም ስለ ዘለዎ እዩ ናብ ገዳም ዝኸደ ወይ ከዓ ኣብነቶም ኣርኣያ ስለ ዝኾነ እዩ እቲ ገዳም ዝኸደሉ ምክንያት ማለት እዩ ቀፅሉ ኣሕዋት እሺ ቃልዮት ይስማዓልና መምህር ምናልባት ተባሂሉ ኣብቲ ክልተ ሓሳብ ጥራሕ ትንክፍ ኣቢለ ናታ ካልእ ተቆፅል ከይድ ማለት እዩ ናይ መጀመርያ ጥናሕ መምህር መጠቃለሊ ባ ክትገብረልና ስኹም መጠቃለሊ እንታይ ሓውና ዲያቆን ዜና ገብርኤልን ሓውና ዲያቆን ወልደ ጊዮርጊስን ዝበሃል ኩሉ ኢሎም እዮም ሓንቲ ቁርብ ኣጋንን ኣቢለ ክጠቕሳ ዝደለኹ ግን መንፈስ ወሰዶ ተባሂሉሎ መንፈስ ወሰዶ ዝብል ቃል ስለ ዘንበቡ ንምስቲ ሰይጣን ክፍትኖ ዝብል ቃል ኣዋሲቦም ነቲ መንፈስ ዝብል ቃል ምስ ርኩስ መንፈስ ዘተሓሕዝዎ ሰባት ትማልየ ኣብዛ ቲክቶክ ሰምዕ ነይረ እሱ ግን ኣይኮነን መንፈስ ተባሂሉ ዘሎ መጀመርያ ናይ ስላሴ ፍቃድ ሓንቲ ምዃና ኣሃቲ ምኩናን ወኣሃቲ ስልጣን ተባሂሉ ከም ተጻሕፈ ናይ እግዚአብሔር መንፈስ ቅዱስ ፍቃድ ናይ አብ ፍቃድ ናይ መንፈስ ቅዱስ ፍቃድ ኣሃቲ ስምረቶሙ ውእቱ ተባሂላ ዝተነገረት ፍጽምቲ መታን ክትከውን እግዚአብሔር መንፈስ ቅዱስ ብዘይ እግዚአብሔር ወልድ ህልውና ቃልነት ብዘይ እግዚአብሔር አብ ልብነት አስራጺነት ተራእዩ ተገሊጹ መሪሑ ተመሪሑ ሃልዩ ተጋሂዱ ከም ዘይፈልጥ ክጋሃድ መታን ፍቃዱ ንፈተና ፍቃዱ ንገዳም ፍቃዱ አንድም ገዳማውያን ብወጣኒን ብፍጹም ህይወትን ንዘለው ክርስትና ማዕርኽ እንደይ ናይ ፈተና ናይ ትዕግስቲ ህይወት ምዃኑ ብኡ መንጽር ክርስቲያን ዝኾኑ ማዕርኽ እንደይ ኣብ ልዕሊ ሰይጣን ናይ ምዕዋት ናይ ምርጋጽ ናይ ምንጋስ ስልጣን ከም ዘለዎም ከም ዝተዋሃቦም መታን ክንገር ፍቃዱ አንድም ብፍቃዱ ካብ ሰማይ ሰማያት ወሪዱ ካብ ቅድስት ድንግል ማርያም ተወሪዱ ብሓፂር ቁመት ብጸቢብ ደረት ኣብ ማእከልና ሓዲሩ እዚ ዝኣክል ምሕረት እዚ ዝኣክል ቸርነት እዚ ዝኣክል ጉስነት ፈጺሙልና
ካብ ከምዚ ዝበለ ሞት ኣድሓነና ኢሉ ቅዱስ ጳውሎስ ከምዚ ጠቀሶ ኩሉ እዚ ነገር ክገሃድ ፍቃዱ ዝብል ቃል ይወስድ ብመንፈስ ወይ መንፈስ ወሰዶ ተባሂሉ ዘሎ ስምረቶም ፍቃዶም ሓንቲ ምዃና ናይ ስላሴ መታን ክገሃድ እዩ ካብኡ ሓሊፉ ብዘይ ረድኤት መንፈስ ቅዱስ ምንም ክርስትና ከምዘየለ ብዘይ ረድኤት መንፈስ ቅዱስ ምንም ንክርስቶስ ክንመስልሉ ንኽእል ሓይሊ ከምዘየለ ጾም እሰ እማ ለጸሎት ወእህታ ለአርምሞ ተባሂሉ ዝተነግረ አንብዕ ናይ ኩሉ ጽድቅ መጀመርታ መሰረት ያ ተባሂሉ ዝተነግረ መታን እውን ጉሁድ ጉሉጽ ክኸውን መታን ብፈቃዱ ንፈተና ንገዳመ ቆሮንጦስ ከደ እምበር ቅድስና አደልይዎ ኣይኮነን እንታይ ዳ ከደ ተባሂሉ ዘሎ ንሰይጣን ብጥበቡ ክስዕረሉ ዝኽእል አርእስተ ሓጣውእ ብሓይሊ መንፈስ ቅዱስ ኣብ ርእሶም ነጊስና ክንጭፍለቀሉ ንኽእል ሓይሊ ንቅበል ተቀቢልና ክንቅበል ምዃንና መታን ክገሃድ እግዚአብሔር ወልድ ኢየሱስ ክርስቶስ ወንጌላዊ ማቴዎስ ጌታ ዓለም ኢየሱስ ክርስቶስ ዝገበረ ብንጹር ንገዳም ከደ መንፈሱ ወሰዶ ኢሉ ጽሒፍልናሉ ዝጎደለ ምልኡለይ ቃልየት ይስማዓል ቃልየት ይስማዓልና ጆስ ሓወይ ምናልባት ተኻሊት ሓሳብ ክትብ ስለ ዝደለኹ ከይድ ሓን ተመልስካ ሓሳብ ክትብ ትኽእል ኢኻ ተባሂሉ ምናልባት ብንጹር ነጊሮም እዮም ሓቂ ምሽ መንፈስ ናብ በረኻ ወሲድዎ ዝተባሃለ መንፈስ ዝተባሃለ ሓደ መንፈስ ቅዱስ እዩ ግን መንፈስ ቅዱስ ልክዕ ከምቲ ንሰማዕታት ናብ ሞት ናብ መከራ ንጻድቃንካ ናብ ገዳም ከም ዝወስዶም ከምኡ ወሲድዎ ማለት ዘይኮነ ኣብ ስላሴ ሓንቲ ፈቃድ ስምረተ ስላሴ ወይ ከዓ ናይ ስላሴ ፈቃድ ሓንቲ ምዃና ንምርዳእ ኢሎምና ማለት ብጠቕልሉ ወይ ከዓ ብሕፅር ዝበለ ክግለጽ ከሎ ማለት እዩ ካልኣይ ከዓኒ ብዲያብሎስ ምእንቲ ክፍተን እዩ ማለት እዩ ምናልባት ኣቐድማ ኣቢሉ ዲያብሎስ ንኣዳምን ሔዋንን ኣስሒትዎም እየ ሓቂ በተለይ መቅድመ ወንጌል ድሕሪ ኢኹም ኮንኩም በከመ ተሃብአ ሰይጣን ውስተ ስጋ ከይሲ በጉህልቱ ከማሁ ኮነ ድህነትን በተሰውሮተ ቃለ እግዚአብሔር በዘመድነ ይብል ማለት እዩ ከምቲ ሰይጣን ኣብ ተመን ሓዲሩ ንኣዳምን ሔዋን ዘስሓቶም ከምኡ ድማ ወልደ እግዚአብሔር ክርስቶስ ኣብ ስጋ ሰብ ተሰዊሩ ወይ ካብ ስጋ ኣዳም ተሰዊሩ ንዲያብሎስ በቲ ዘሰዓረሉ ወይ ከዓ በቲ ንኣዳምን ሔዋን ዘውደቐሉ ጥበቡ ካብኡ ብዝበልፅ ጥበብ ምእንቲ ክስዕሮ ናብ ገዳም ከም ዝኸደ ይብል ማለት እዩ ካብ ናቱ ጥበብ ብዝበልፅ ጥበብ ምክንያቱ ካብዚ ዓለም ብኣፍ ወይ ካብዚ ዓለም ወፃኢ ኣብ ዝኾነ ኣብ ገነት ኣውዲቕዎም ነይሩ እሞ እሱ ከዓ ካብዚ ዓለም ወፃኢ ብዝኾነ ናብ በረኻ ከይዱ ወይ ካብ ከተማ ወፃኢ ዘሎ ቦታ ከይዱ ንኣዳም ከም ዝሰዓሮ ንምግላፅ እዩ ንምንታይ ናብ ገዳም ከይዱ ንዝብል ኣብ ገዳም ጾር ስለ ዝቐልል ናይ ማዓንተ ሓውና ወልደ ኢየሱስ ኣብ ገዳም ፈተና ይቐለልና ድሕሪ ኢኹም ኮንኩም ጀማሪ ከምዚ ኸማይ ማለት እዩ ወላ ጀማሪ ክርስቲያን ከምዚ ኸማይ እንተሪኢኹሞ ዝያዳ ዝፍትን ኣብ ዓለም እምበር ኣብ ገዳም ኣይኮነን ስለዚ ወጣንያን ፈተና ዝቐለሎም ኣብ ገዳም ስለ ዝኾነ ነቶም ወጣንያን ማለት ጀማርያ ማለት እዩ ንጀመርቲ ክርስቲያን ገዳማዊ ህይወት ንኽባረኸሎም ናብ ገዳም ከም ዝኸደ ካልኣይ ካኒ ኣብ ገዳም ንፍጹማን ከዓ ጾር ዝኸብደሉ ወይ ከዓ ፈተና ዝበዝሓሉ እዩ ማለት ስለዚ ነቶም ፍጹማን ከዓኒ ናይ ገዳማዊ ህይወት ምእንቲ ክባረኸሎም ናብ ገዳም ጎይታ ከም ዝኸደ ስለዚ ንኽልቲኦም ጥቕሚ ማለት እዩ ንጀመርትን ንፍጹማንን ናይ ገዳማዊ ህይወት ክባረኸሎም ስለ ዝደልየ ዝብል ሓሳብ ኣለዎ እሺ ካብኡ ቀፂልና ሽዑ 40 መዓልትን 40 ለይትን ከም ጾመ ዝገልጽ ሃይለ ቃል ኣለሞኒ ዲያቆን ኣቤል ቀጽሉ ንምንታይ 40 ለይትን 40 መዓልትን ፀይሙ تحتيرو سالفان شعاتن لعي لخ 41 زي كده زبل حسب كيدو دياكون أبي كتسلو በስመ አብ ወወልድ ወመንፈስ ቅዱስ አሐዱ አምላክ ናይ ክርስቶስ ወገናት መፍቀርቲ ታብ ክልተ ወገናት ዲና ድንግል ዝኾነት ቅድስት ድንግል ማርያም ዝኾንኩም ብኩሎም ተራዳእነት መላእኽትን ጻድቃንን ተኣምኑ ኣሕዋተይ ኣሓተይ ኣገልገልቲ እግዚአብሔር ዝኾንኩም በቲ ፍጹም ሰላምታ ናይ ጎይታና መድኃኒትና ኢየሱስ ክርስቶስ ሰላም ክብለኩም ፈቶ ቀዲመ ሰላም ጎይታና መድኃኒትና ኢየሱስ ክርስቶስ ኣብ ኩላህና ይብዛሕ እሺ ንእሽተይ በታ ተዋሂባትን ዘላ ንእሽተይ ሓሳብ ንምሃብ ጥራይ ወንጌል ማቴዎስ ምዕራፍ 4 ፍቅዲ 2 ዘሎ ወጾም 40 መዓልተ ወ40 ሌሊት ኢሉ ዘሎ ከምዚ ኣሕዋትና ጀሚሮም መፅንሑ እንታይ እዩ ንገዳም ወፂኡ ሽዑፍቲ ገዳም ግን 40 መዓልትን 40 ለይትን ጾመ ስለምንታይ 40 መዓልትን 40 ለይትን ጾመ ዝብል ጎይታ መድኃኒት እግዚአብሔር ሰራዕ ሕጊ ስለ ዝኾነ ሕጉ ካብ ምንታይ ጀሚሮ
نصوم مجمر تحق جيرو مالتي قدام يتحق نبنا ادم ساواتو انت نيرا صوم يا نيرا مالتي كابزو كله ابغن نزلو اصبلا اخا كابزيا حما صبو انت فلت غن اي تبلعت قدام يتحق ساواتو نبنا ادم صوم يا نيرا اي تبلع زبل مالتي بزخا قويتانا مدحين اسكسوس سغا وانجيل كسرع كله قدام يحق ناي حقو سرعتي لو جمرلو بصومي نيرو مالتي قال اي كاني انت يلولو ابونا ادم نبونا ادم ديابلوس سعارو بمنتايو بمبلعي مالتي ببلعيو متاي تبلع تبعلا كم زبلع غيرو دي ابونا ادم كاب جنت زوص على مهنيات بديابلوس فتنا سعارلو بمبلعي نيرمو نت ناي ديابلوس تونكلكا بصوم سعيرو نا ادم كان حارناتو نموصا مالتي 4 بزخونلو ግን ስለምንታይ 4 ገይርዎ ጎይታና ኢየሱስ ክርስቶስ ነጥጾም ቀድሚኡ ዝነበሩ ነቢያት እንታይም ገይሮም 40 መዓልቲ ጾይሞም ሕግ ሰሪዖም የሞኒ 40 መዓልቲ ጾይሞም መጽሐፍቲ ኦሪት ጽሒፎም የሞኒ 40 መዓልቲ ጾይሞም ካኒ ናብ ብሄር እያውን አትዮም የሞኒ ጎይታና ኢየሱስ ክርስቶስ ደሞ 40 መዓልቲ ገበሮ ማለት አይሁድ 40 መዓልቲ نتحتي ويكا 4 معالتن لعل غير وتزخون نير نحق وانجيل نخي قبلوا مغنيات مخونم نيرو يبلنا عندهم تانا مالتي اجي ابونا موسى نبي موسى يكا نبيات موسى 4 معالت تصيمو حق اوريت كم سرع قويتانا مدحنا يسورسوس كان 4 معالت تصيمو حق وانجيل سرع لنا مالتي موسى اب قبصي 4 معالتي صنيحو ات ግብጻዊ ነት እስራኤላዊ ከዕምጾም እስራኤል ንዑ ቀቲሉ እንታይ ገይሩ ኣብ ሑጻ ቀበሮ ሑጻ ቀቢሩ ኻኒ በዝኻ ድሕር 4 መዓልቲ ምስ ወገኑ ናብ እስራኤል ኮነ ማለት እዩ ጎይታና መድኃኒትና ኢየሱስ ክርስቶስ ካኒ እቲ ሙሴ ናይ ጎይታ ምሳሌ ኮይኑ ጎይታና መድኃኒትና ኢየሱስ ክርስቶስ ካኒ እንታይ ገይሩ 40 መዓልቲ ብምጽዋም ዳሕራይ ሽዑን نديابلوس كأن انت يقبره مالتي بئس مسكال يسعره مالتي ناي مسكال مسالي ابراوي ناي ادم مسالي خوينو ابراوي مالتي اكند ابراوي تطابيقو نت ግብጻዊ 50 ዓመት ግብጻዊ ኻና እንታይ ምሳሌ ናይ ዲያብሎስ ምሳሌ ማለት ከምዝ ተሪኢና እስከ ንሕፃር ዝኣክል ጥራይ ናይ ኣቦና ኤልያስ ካን ናይ ሙሴ ናይ ነቢ ሙሴ ስጋብ ሰለስተ ዝኾኑ ምሳሌታት የምጻልዩ ናይ ነቢ ኤልያስ ምሳሌ ኻኒ ኤልያስ 40 መዓልቲ ጾይሙ ብሄረ ያናት ጎይታና መድኃኒትና ኢየሱስ ክርስቶስ ድማ 40 መዓልቲ ጾይሙ ሎሚ ንገነት ድሓርካ ናይ መንግስተ ሰማያት ናይ ምእታው ምሳሌ ማለት እዩ ንሕና ንዓና ማለት እዩ ምእመናን ካኒ ምእመናን ድማ 40 መዓልቲ ጾይምና 40 ለይትን ጾይምና ማለት እዩ ናብ ገነት ሕጂ ናብ ገነት ድሓራይ ካኒ ናብ መንግስተ ሰማያት ናይ ምእታውና ምሳሌ እዝራሱቲኤል ደሞ 40 መዓልትን 40 ለይትን ጾይሙ 24 ብሄሮ ኦሪት ወይ 14 ናይ መጽሐፍት ናይ ኦሪት ከም ዝመለሶም ድሕር ጽዋ ወይ ጠፍዮም ዝነበሩ መጽሐፍት ከም ዝመለሶም ነዚ ኻነ ሕና ኻ ምሳሌ ኻነ ስኻትኩም ድማ 40 መዓልት እንተጾምኩም መንፈሳዊ ምስጢር ክግለጸልኩም ንምባል ጎይታና መድኃኒትና ኢየሱስ ክርስቶስ 40 መዓልትን 40 ለይትን ጾመ ዝተረፈ ሕዋተይ መልኡለይ ዝጎደለውን መልኡለይኹም ቃል ሕይወት ይስማዓልና ዲያቆን አቤል ቃል ሕይወት ይስማዓልና ናወሰኒ ሓወይ ኣብታ ናቱ ሓሳብ ንእሽተይ ነገር ተለወስኹሞ ካብኡ ዝተረፈ ሽዑ ብፈቃደኛ ትወስኹ ብፈቃደኝነት ሰላም ኣምላኽ ሕብረት መንፈስ ቅዱስ ምስ ኩላትና ይኹን ህዝበ ክርስቲያን ከመይ ፀኒሕኩም ቃል ሕይወት የስማዓልና ብጣዕሚ ደስ ዝብል ትምህርቲ ምናልባሽ ኣነ እኳ መስመር ክቋራረፀኒ ፀኒሑ ሓሳብ ናይ ዲያቆን አቤል መወዳእታ የስምዐዮ ቃል ሕይወት የስማዓልና ዲያቆን ሓወይ ብዝያዳታ ናይ 40 መዓልቲ ስለምንታይ ፀይሙ ልዕል ኢሉ 41 ትሕቲቱ 39 ዘይፆመኒ ዝብል ኩሉ ክርስቶስ ዝገበሮ ኣብዚ ምድሪ ብምስጢር ገይሮ እቲ ሓደ ኣነ ንሕጊ ነቢያት ክፍፅም በር ክስዕራ ይመፃኹን ዝብል ቃል
ኣብ ማቴዎስ በዓሉ ጎይታ ከም ዝተዛረበ ማለት ኣቐዲሞም ዝነበሩ ነቢያት ንበዓል ሊቀ ነቢያት ሙሴ ነቢ ኤልያስ ብዙሓት ቅዱሳን ማለት እዩ 40 መዓልቲ ይፀሙ ነይሮም ማለት እዩ። ክርስቶስ ከዓ 39 እንተደኣ ፀይሙ ኣይሁዳውያን ምክንያት ምዕንቅፍ ክኾኖም ንምንታይ ነቢያት ኣቦታትና 40 መዓልቲ ፀይሞም እዚ ግና ንምንታይ ወሲኹሉ ንምንታይ ጉዲልሎም ምክንያት ከይኮኖም ማለት እዩ። እቲ ቀንዲ ትርጉሙ ግና ኣቦን ኣዳም ብ40 መዓልቲ ዘጥፍኣ ውልድነት ዳግማዊ ኣዳም ኮይኑ ስለ ዝመፀ ከምቲ ሃዋርያ ቅዱስ ጳውሎስ ብምክንያት ሓደ ሰብ ሞት ኣብ ዓለም መፀ ብምክንያት ክርስቶስ ደሞ ወይ ከዓ ብክርስቶስ ከዓ ሞት ተደምሰሰ ከም ዝበለ ኣብ ሮሜ ምዕራፍ 8 ዘሎ ቃል ዳግማዊ ኣዳም ኮይኑ ስለ ዝመፀ ነታ ብ40 መዓልቲ ዘጥፍኣ ውልድነት ንዓ ንክመልሰሉ 40 መዓልቲ ፀይሙ ነተን ሰለስተ ዓበይቲ ኣርእስቲ ሓጢኣት ዝበሃላ ንኣዳምን ሔዋን ካብ ገነት ዘውፅኦም ንዕአን እውን ስዒሩ ንኣዳም ስዒረ ሰዓሩ ንክብለና ክርስቶስ ኣርኣያ ኮይኑ እዩ ማለት እዩ። ንኣብነት ሊቀ ነቢያት ሙሴ 12 ስልያ ወይ ደሞ ኣቐዲሙ ዝለኣኾም 40 መዓልቲ ከም ዝገበሩ ነቢ ኤልያስ እውን ሓውና ክገልፆ ፀኒሑ ብሰረገላ ኣሳድ ገይሩ ናብ ብሔረ ብፁዓን ከም ዝኸደ ንሕና ደሞ እንተፀይሙና ፀጋ ከም ንረክብ ሓይሊ መንፈስ ቅዱስ ከም ንድልድል ወይ ከዓ ከም ንብርድዕ በዚ መሰረት ክርስቶስ ንዓናና ኣርኣያ ንትሕትና ንኩሉ ኮታስ ዳግማዊ ኣዳም ኮይኑ ስለዝመፀ ከምቶም ዝሓለፉ ኣቦታትና ድማ በዚ ምክንያት 40 መዓልቲ 40 ሌሊት ፀይሙ ክርስቶስ ኣምላኽና ማለት እዩ። ንዓናና ኣርኣያ ንትሕትናን ንዲያብሎስ ንክስዕረልና ከምኡ እውን ነታ ኣዳም መጀመርታ ዘጥፍኣ ውልድነት ኣብ 40 መዓልቲ ዝተቐበላ ፀጋ ኣጥፊእዋ ስለ ዝነበረ ንዓኻ ብ40 መዓልቲ ክርስቶስ ፀይሙ ነታ ፀጋ እቲኣ ንክመልሰሉ ማለት ብሕፅር ዝበለ ነዚ ይመስል ቃል ሂወት የስምዐልና ምናልባሽ ንዑ ኢና እቲ ሓሳብ ደጊምናዮ ፍሉይ ሓሳብ ብዘይሓምፃናን ቃል ሂወት የስምዐልና ኣሚን ቃል ሂወት የስምዐልና ናወሰኒ ሓውና ቃል ሂወት የስምዐልና ምናልባት ዝውስኽ እንድሕር ኣሎ ኮይኑ ኣብዛ ናይ 40 መዓልቲ ትብል ሓንቲ ናይ ቅዱስ ኣገስጢኖስ ኣገላልፃ ኣላ ንስኻ እንታያ 40 መዓልቲ ቅዱስ ኣገስጢኖስ ብዝገልፆ ማለት 40 መዓልቲ 4 ግዜ 10 እዩ ሕጂ 10 ማለት ከዓ ሙሉእ ቁፅሪ እዩ ስለዚ እቲ 10 ዝውክሎ እቲ ቡራኬ ወይ ከዓ እቲ ፍልጠት ኣምላኽ ወይ እቲ ፀጋ ኣምላኽ ዘመልክት እዩ እቲ 4 ከዓ ንግዜ ዘመልክት እዩ እሱ ከዓ 4 ወቅትታት ናይ ዓመት ኣለና ስለዚ እቲ 4 ወቅትታት ናይ ዓለም ን4 ዝውክል ኮይኑ ነቲ 4 ግዜ 10 ከዓ 40 ክኸውን ከሎ እዚ ኣብዚ ምድሪ ዘሎ ግዜና ብምሉኡ ብፍልጠት ብፀጋ ንኸባርኽ ኢሉ 40 መዓልቲ ፀይሙ ዝብል ኣገላልፃ ገይሩ ገሊፁ ኣሎ ደስ ኢላትኒ ማለት እዩ። እቲ ካልእ ግን እቲ ናይ በዓል ኤልያስ ናይ ሙሴ እቶም ኣሕዋት ስለ ዝገለፅዎ ካብኡ መሰረት ብምግባር እውን ክርስቶስ ልክዕ ከምኡ 40 መዓልቲ ከም ዝፀመ ቤተክርስትያንና ትምህረና ማለት ስለዚ ነዚኣ ክወስኽ ደልየ ነይረ ተባረኹ። እሺ ቃል ሂወት የስምዐልና ዜና ሓውና ቃል ሂወት የስምዐልና ምናልባት ዝድገም ሓሳብ እንድሕር ዳኣ ዘየሎ ኮይኑ ከልና እናቐፀልና ኢና ንኸይድ ማለት ግን ዝሓለፍናዮ ተሎ ተመሊስኩም ተብርህዎ ትኽእሉ ኢኹም ግን ይሕፅር እንዳበልና ክሳይ ክንገብር ምናልባት ሓንቲ ሓሳብ ጥራሕ ክውስኽ ኣብዚኣ ማለት እዩ ኩሉ ስለ ዝተባህለ ንስኻ እንታይ ንምንታይ 40 መዓልቲ ተፀይሙ ዝብል ሓሳብ ኩላትና ከም ንፈልጦ ማለት እዩ ኣዳምን ሔዋን ኣብ ገነት ቅድሚ ምእታዎም ኣብ 40 መዓልቲ ሓቂ ውልድነት ረኺቡ ነይሩ በተለይ ብኣዳም እንድሕር ዳ ወሲድናዮ ወይ ከዓ ብውክልና ብኣዳም እንድሕር ወሲድናዮ ኣዳም ካብ ዝተፈጠረሉ ኣብ 40 መዓልቲ ናብ ገነት ኣትዩ ነይሩ ስለዚ ነታ ኣብ 40 መዓልቲ ዝተዋሃበቶ ውልድነት ኣጥፊእዋ ስለ ዝነበረ ክርስቶስ ንዓ ንክመልሰሉ ኢሉ እዩ 40 መዓልትን 40 ሌሊትን ፀይሙ ዝብል ናይ ቦታት ትምህርቲ ኣሎ ማለት እዩ ማለት እንታይ ማለት እዩ ኣዳም ዝተፈጠረሉ ኣብ መሬት ኮይኑ ድሕሪ 40 መዓልቲ እዩ ፀጋ እግዚኣብሔር ወይ ከዓ ውልድነት ተቐቢሉ ናብ ገነት ኣትዩ ነይሩ ስለዚ ኣብ 40 መዓልቲ ተቐበላ ውልድነት ስለ ዘጥፍኣ ክርስቶስ ከዓ ንዓ ክመልሰሉ ስለ ዝደለየ ኣብ 40 መዓልቱ ማለት እዩ 40 መዓልቲ ኣብ ገዳም ከም ዝተፈተነ ዝገልፅ ሓሳብ ኣሎ ነገር ግን ካብኡ እንድሓር ሸጠመየ ዝብል ኣሎ ከም ናትና ፍቓድ ናይ ስጋ ወይ ከዓ
ልክዕ ሰብ ጥራሕ ኮይኑ ጠምዩ ዘይኮነ ብፍቓዱ ከም ዝጠመየ ማለት እዩ። ኩሉ ክርስቶስ ዝገብሮ ዝነበረ ናይ ፍቓድ እዩ ማለት እዩ እንጂ ኣብ ክርስቶስ ግዴታ ዝኸውን ነገር ኣይነበረ። ምክንያቱ ንሱ ሰብ ጥራይ ዘይኮነ ፍጹም ሰብ ፍጹም ኣምላኽ ስለ ዝነበረ ኩሉ ጠምዩ ፀሚኡ ክበሃል ከሎ ብፍቓድ ምዃኑ ናትና 4 ባህርያተ ስጋ ኣለና ያው እሱ ስለ ዘገድደና እዩ ማለት እዩ። ግን ክርስቶስ ያው 4 ባህርያተ ስጋ ኣለዎ ከማና ሰብ እዩ ግን መለኮታዊ ዝኾነ ባህርም ስለ ዘለዎ ወይ ከዓ መለኮት ስለ ዝተዋሃዶ ጠምዩ ፀሚኡ ደኺሙ ለሚኑ ክበሃል ከሎ ናይ ፍቓድ ምዃኑ ማለት እዩ እንጂ ተገዲዱ ይኮነ ማለት እዩ። ንሕና ንጠምዩ ባህርና ስለ ዘገድደና እዩ። ንሕና ንልምን ባህርና ስለ ዘገድደና እዩ። ንሱ ግን ጠምዩ ፀሚኡ ለሚኑ ሓሚሙ ደኺሙ መቃብር ወሪዱ ክበሃል ከሎ ኩሉ ብፍቓዱ ምዃኑ እንጂ ዘገድዶ ሓይሊ ሃልዩ ከም ዘይኮነ ናይ ፍቓድ ምዃኑ ክነስተውዕል ይግባአና ማለት እዩ። ካብ ቀፂሉ ቁፅሪ 3 እንታይ ዝብል 3 4 ብሓንሳእ ክንብባይ ሽዑ ካብኡ ዝተወሰነ ነገር ኣውፂና ክንዘራረብ ክንፍትና ማለት እዩ። 3 እንታይ ዝብል እቲ ፈታኒ ድማ መፅኡ ወዲ እግዚኣብሔር እንተኮንካስ እዚ ኣእማን እንጌራ ይኹን በሎ። ኢየሱስ ግና ሰብ ካብ ኣፍ ኣምላኽ ብዝወፅእ ቃል ደኣ እምበር ብእንጌራ ጥራይ ይነብርኒ ዝብል ፅሑፍ ኣሎ ኢሉ መለሰሉ ይብለና ማለት እዩ። ኣብዚኣ ምናልባት እንታይ ክብል ሓሲበ ተፈታኒ መፅኡ ንጎይታ ማለት እዩ ወዲ ኣምላኽ እንትኾንካስ ነዚ ናብ እንጌራ ለውጦ ወይ ከዓ እንጌራ ይኹን ኢልካ ኣዝዝ እሞ ክኸውን እዩ ዝብል ሓሳብን ጎይታ ከዓኒ ሰብ ካብ ኣፍ ኣምላኽ ብዝወፅእ ቃል ደኣ እምበር እንጌራ ጥራሕ ይነብርኒ ዝብል ኣብ ከለኹም ብሕፅር ዝበለ ምናልባት ብዙሕ ትርጓሜ ስለዘይብሉ ኮይኑ ስለተሰማዓኒ ኣብ ከለኹም ቀፅልዎን ማለት እዩ። ጆስ ሓዊ ይቀፅል ካብ ወልደ የሱስ ስማዕ ኣለኹ ኸ እዋ ይስማዕ ኣሎ ዲያቆን ሓዊ ናልባሽ ጆስ ምናልባት ስራሕ ሒዙ ዶ ኮይኑ እሺ እንግዲህ የወልደ የሱስ ቀፅሉ በሉሽ እሺ እንግዲህ ያው ክልቲኦም የለውም መስለኒ በቃ ሓንሽ ሓረይ ናውሰኒ ሓወይ ድሕሪ ሰምዓን ለኻን ክቐፅል እሞ ድሕሪኡ ዜና ገብርኤል እሺ ኣንብብ እስከብሉና ዲያቆን ሓዊት ሓሳብ ንፅርተትኮ እሺ እቲ ፈታኒ ድማ መፅኡ ወዲ እግዚኣብሔር እንትኾንካስ እዚ ኣእማን ናብ እንጌራ ይኹን በሎ ይብል። እሺ ቃል ህይወት የስምዐልና እቲ ፈታኒ ኢልዎ ዘሎ ፈታኒ ኩሉ ግዜ ኣቐዲሙ ንኣዳምን ሔዋን ካብቲ ርስቲ ዝኾነ ገነት መንግስቲ ሰማያት ወይ ካብቲ ገነት ዘውድቖም ናይ ጥንቲ ፀላኢና ዲያብሎስ ወይ ሰይጣን እዩ ማለት እዩ። ብሓፈሻ ጠሚ ከም ዘሎ ርዩ ነዚ እምኒ ናብ ሕምባሻ ቀይሮ ዝበሎ ዲያብሎስ ኣዝዩ ረቂቕን ክፉእን ስለ ዝኾነ ካሓቶ ከሎ ኩሉ ግዜ ካብ መፅሓፍ ቅዱስ እንዳገበረ እዩ። ሎሚ ሕጂ መናፍቃን መፅሓፍቲ ፅቡቅ ገይሮም እንተፈተሹ ወይ እንተተዛረቡ ከም ዝድንቑ ሰባት ብዙሓት ኣለዉ። ዲያብሎስን መፅሓፍ ቅዱስ ፅቡቅ ገይሩ ዝፈልጦ ማለት ጠሚ ከም ዘሎ ዝበሎ ንኣብነት ሕጂ ነዚ እምኒ እስከ ናብ ሕምባሻ ቀይሮ ዝበላ ናይ ቦና ኣብ ኦሪት ዘፍጥረት ዘሎ ናይ ቦና ቅዱስ ዮሴፍ ታሪክ ወሲድ እዩ። ዮሴፍ ንኣሕዋቱ ክደሊሉ ምስ ከደ ኣቦ ዝቆፀረሉ መግቢ ሒዙ ነዊሕ ሰዓታት ስለ ዝተጓዓዘ ንኣሕዋቱ ከብፅሐሎም ኢሉ ብግርህነት እዩ ዝጓዓዝ ነይሩ። መልኣኪ እግዚኣብሔር ግና እንታይ ኢልዎ ንምንታይ ኢኻ ክሳብ ክንዲ ዘይተጓዒዝካሲ ምግቢ ዘይትበልዕ ምስ በሎ ቅዱስ ዮሴፍ ደሞ ሓደራ ናይ ኣቦኡ ንከብፅሕ ንኣሕዋቱ ከብፅሐሎም ስለ ዘለዎ እተን ሓደራ ከብፅሐሎም ከም ዘለዎ ጥራሕ ነጊሮ። ነገር ግን እቲ መልኣኽ እግዚኣብሔር ተኣሚንካስ ወላ እዚ እምኒ ናብ ሕምባሻ ክቅየረልካ ይከኣል ኢሉ ከም ዘርኣዮ ኣለና ማለት። ስለዚ ካብ ዝተበጊሱ ጠሚ ከም ዘሎ ዝበለ ሓደ ክርስቶስ ፍፁም ኣምላኽ ፍፁም ሰብ እዩ ማለት ባህሪ ስጋና ለቢሱ እዩ። ስለዝኾነ ከዓ ብተን 4 ባህርያት ማለት ኣብቲ ትርጓሜ እንታይ ኢልዎን ኣሎ ሰብ ክልተ ባህሪ ኣለዎ ባህሪ መላእኽትን ባህሪ ስጋን ወይ ባህሪ እንስሳን ማለት እዩ። ባህሪ እንስሳ ካብ መግቢ ስጋ እንተደኣ ተቆጢቡ ወይ እንተደኣ ፀኒሑ ሞተ ስጋ ከብፅሖ ይኽእል እዩ። ባህሪ ነብሲ ከዓ ካብ ቃል ኣምላኽ እንተደኣ ተፈልያ ከምቲ ኣብ ትንቢተ ኣሞፅ ምዕራፍ 8 ዘሎ መግቢ ናይ ነብሲ ከዓ ቃል ኣምላኽ እዩ። ስለዚ ብስጋ ጠሚ ከም ዘሎ ፈሊጡ እንተደኣ በሊዕዋ ኣቐዲመ ንኣዳምን ሔዋንን ብብልዒ ምክንያት ካብ ቦቶም ኣውፅኦም እሞ እዚ ካብ ብርግፅ ኣምላኽን ምዃንን ዘይምዃንን ወይ ደሞ እንተደኣ በሊዕዋ ብብልዒ ምክንያት እውን ክስዕሮ ወይ ከዓ ክፍትኖ ይኽእል እየ ዝብል ሓሳብ ክፉእ ሓሳብ ኩሉ ግዜ ካብ ዲያብሎስ እዩ።
ስለዚህ በዚ ምክንያት እዩ ክፍትኖ ኢሉ መፅኡ ማለት እዩ ክርስቶስ ከዓ ዝመለሰሉ መልሲ ሃልዩ ኩላህና ክንመሃረሉ ዝግበአና ወዲ ሰብ ኩሉ ካብ ኣፍ ኣምላኽ ዝወፅእ ቃል ዳ እምበር ብእንጀራ ጥራሕ ኣይነብርን ኢሎም ማለት መግቢ ኩሉ ግዜ ንስጋና ጥራሕ እዩ ዝጠቕመና መግቢ ነፍሲ ከዓ ቃል ኣምላኽ ብምዃኑ ንሂወትና ንቅድስና ወይ ደሞ ናይ ነፍሲ መግቢ ቃል ኣምላኽ ከም ዝኾነ ከምቲ ኣብ መፅሓፈ ትንቢተ አሞጽ ተጻሒፉና ዘሎ ማለት እዩ ስለዚ ኩሉ ግዜ ሰብ ብስጋ ጥራሕ እንተተመገበ ብነፍሱ ግና ቃል ኣምላኽ ዘይተመጊቡ ብሰዋላ እንተተንቀሳቀሰ ብነፍሲ ከም ዝመውት ንምግላፅ እዩ ካብ ኣምላኽ ዝወፅእ ቃል ዳ እምበር ብእንጀራ ጥራሕ ኣይነብርን ኢሉ ጎይታ በዚ ብትሕትና ማለት ወይ ከዓ ብመፅሓፍ ቅዱስ መሰረት ከምቲ ተጻሒፍና ዘሎ ንዲያብሎስ ከም ዘሕፈሮ ወይ ደሞ ከም ዘሸነፈ እዩ ኣብዚ ቃል ዝንምሃር ማለት እዩ ሰረፈ ኣሕዋት ይመልኦ ቃል ህይወት ተስማል ሰናይ ሓሳብ ቃል ህይወት ይስማዓልና ቀፅሉ ዜና ሓዊ ንሓሰናይ ሓወይ እኳ ፅቡቅ ገይሩ ገሊፁ ኣሎ ሓደ እቲ ፈታኒ መፂኡ ዝብሎ ዘሎ ከም ንሓሰናይ ሓውና ክብሎ ዝፀንሐ ተፈታኒ እቲ ዲያብሎስ እዩ እንታይ ዝብል ቃል ተዛሪቦ ወዲ እግዚኣብሔር እንትኾንካስ እዘን ኣእማን ጌራ ይኹና በልበሎ ይብል ሕጂ እዚ እቲ ፈታኒ ኣዝዩ ጥበበኛ እዩ ጥበበኛ ክብለኩም ከለኹ ብተንኮል ማለት እዩ እዚ ቃል እዚ ካበይ ወሲድዎ ካብታ ኢልና ዝረኣናያ ቃል እንታይ እዩ ኢየሱስ ክርስቶስ ናብቲ ማይ ምስ ኣተወ መንፈስ ቅዱስ ኣብ ልዕሊኡ ምስ ወረደ እግዚኣብሔር ኣቦ ሰማያት ተኸፊቱ እንታይ ኢሉ እንሆ ብውስ ተመርኩ ወደይ እዚ እዩ ኢሉ ተዛሪቡ እንሆ ብውስ ተሓጎስኩ ወደይ እዚ እዩ ዝብል ድምፂ ካብ ሰማያት መፅኡ እዚ ዝምስክር ዘሎ መን እንድሕዳልና እግዚኣብሔር ኣቦ እዩ እግዚአብሔር አቦ እግዚአብሔር ወልድ እንሆ ብውስ ተመርኩ ወደይ ፍቱ ወደይ እዚ እዩ እንዳበለ ክምስክረሉ ንርኢ ዲያብሎስ ኣብዚኣ እንታይ እዩ ዝገብር ዘሎ ወዲ እግዚአብሔር እንትኾንካ እንዳበለ ዝፍትኖ ዘሎ ሕጂ እንታይ እዩ እግዚአብሔር ክርስቶስ እግዚአብሔር ወዲ እግዚአብሔር እዩ ምስ እግዚአብሔር አቦ ከዓ ባህሪ ማዕረ እዩ ኩሉ ፍጥረታት ከዓ ብኡ እዩ ካብ ዘይምንባር ናብ ምንባር መፅኡ ሕጂ ነቲ ጊዜያዊ ነገር ንክገብር እንታይ ገብረሎ ናብቲ ናቱ እንታይ ኢና ንብሎ ናብቲ ናቱ ኣጀንዳ ንኸእትዎ እንታይ እንዳበለ ይቆሳቆሰሎ ወዲ እግዚኣብሔር እንትኾንካስ ዝብል ሓሳባት የምፅእ ምክንያቱ ከምቲ ኣቦታት ቤተክርስትያንና ዝብልዎ ብፍላይ ቅዱስ ሳዊሮስ ዘኣስሙናዮም ከምቲ ዲያብሎስ ኣብ ተመን ተሓቢኡ ናብ ገነት ኣትዩ ንኣዳም ዘስሓቶ ልክዕ ከዓ ክርስቶስ ኣብ ሰብነትና ኣትዩ ምስ ሰብነትና ተዋሂዱ ንዓና ድሕነት ይብልና ማለት እዩ ስለዚ እግዚአብሔር ኣምላኽ ወዲ ኣምላኽ ምዃኑ እግዚአብሔር ኣቦ መስኪሩሉ እዩ ዲያብሎስ ከዓ ነቲ ወዲ ኣምላኽ ዝኾነ ንግዜያዊ ብልዒ ንዘይጠቅም ነገር መታን ክቅይሮ ነቲ እማን ኢሉ ወዲ እግዚአብሔር እንትኾንካስ እንዳበለ ዝብል ሓሳባት የምፅእ ማለት ስለዚ እቲ ፀላኢ ሰናያት ካብዚ ሓሳባት እዚ ንርድኦ ኣዝዩ ረቂቕ ምዃኑ ትፍትነና እውን ኩሉ ሻዕ ብርቕ ዝበለ ኣገባብ ከም ምዃኑ ኢና ንሪኦ ማለት እዩ ካልኣይ እማን ዝመረፀሉ ነዚ እማና እንጀራ ክኸውን ዝበለሉ ምክንያት ሓደ እቲ ኣብ በረኻታት ይሁዳ ዝነበረ እማን ከምዚ ናይ ሕብስቲ ቅርፂ ዘለዎ ዓይነት እማን እዩ ነይሩ ስለዚ ንግዜያዊ ብልዒ ንዘይጠቅም ነገራት ንሓደ ሰብ እንድሕዳእ ጠሚሉሲ ዘተሃራርፍ ዓይነት ቅርፂ ዝነበሩ ናይ ሕብስቲ ዓይነት ቅርፂ ዘለዎ እማን ስለዝነበረ ማለት እዩ ስለዚ እዚ ዝንኾነሉ ምክንያት ከዓ ከምታ ተቐዳሚት ዓለም ብሰንኪ ብልዒ ዝመተት ወይ ከዓ ዝጠፍአት ከምኡ ከዓ ንክርስቶስ ብብልዒ ገይሩ ክፍትኖ ስለዝደለ እዩ ምክንያቱ ኣዳምን ሔዋንን ብብልዒኦም ተፈቲኖም ኣብዚኣ ብትበልዑ ግዜ ከም ኣምላኽ ክትኮኑ ኢኹም ዝብል ተስፋ ሂቦ እዚ ከዓ ዘይከውን ተስፋ እዩ ነይሩ ማለት እዩ
ንክርስቶስ ከዓ ጠሚ ከም ዘሎ ስለ ዝፈለጦ ንዕኡ መታን ካብቲ ዘለዎ ናይ ጾም ግዜ ንኸውፅኦ ወይ ካብቲ መደብ ናይ ጾም ንኸተዓናቅፎ ኢኹም ዝገብር ዘሎ ማለት እዩ። ስለዚ በዚ ምክንያት እዚ እዩ እዚ ዓይነት ሓሳባት ኣምፅዎ ይብል። ስለሰማዕኩም እግዚአብሔር አምላክ ትገብሮ ዘሎ ተስማዕኩም ቀፅሉ ሓታታ ዘለ ሓሳባት መልካም እሺ ቃልየት ይስማዓልና ዲያቆን እሺ ሳምሓ ወይ ጠመካ ዲ ሕጂ ምናልባት هو ፓርክ ገይረ ኣለኹ ኣሪፍ ኣለኹ መጀመርያ ፍቅር ሰላም ኣምላኽ ምስ ኩላትኩም ይኹን ኩልኩም ኣሕዋት ቅሬታ ዘይምሕባረይ ከዓ ኣብታ ፍቅሪ ሰለስተ ኢና ዘለና ምሾ ኣብኣ ሓሳብ ክብ هو ቀፅል ወላ ዝሓልፈም ክውስኹ ትኽእሉ ኢኹም እያ ድሓን ነቲ ግዜ ኤክስታይምታን ክንገብሮ ሓፈሻዊ ዜና ሓወይኩ ክብሎ ፀኒሕ እንዲ እትፈታን ድማ መፅኡ ወዳ ኣምላኽ እንተዳ ኮንካስ እዘን ኣማን ጌራ ይኹን ኣበል በሎ ይብል ሕጂ ሓፈሻዊ ኩሉ ከም ትክግለፅ ፀኒሐ እዩ መሰረተ ሓንቲ ሓሳብ ግን ዲያብሎስ ነዚ ሓሳብ ዝኻበ እዩ ዘምፅኦ ዘሎ ዋላ ካብ ጥንቀት ናይ ጎይታናን ኣምላኽናን መድሕናን ኢየሱስ ክርስቶስ ግዜያቱን ክንወስድ ንኽእል ኢና ምክንያቱ ተኣውል ሰምዖ ድምፂ ዲያብሎስ እንታይ ነይሩ እንተይልና እንሆ ሰመርኩ ፍቱ ወደይ ዝብል ቃል ነዚ ምርኩስ ምግባር ንጎይታናን ኣምላኽናን መድሕናን ኢየሱስ ክርስቶስ ወዲ እግዚአብሔር እንተዳ ኮንካ እትብል ተቃምላ ተቃል እንተስተውዒልና ወይ ጋገን ተሃለ ያረሙን ኢኹም ወዲ ኣምላኽ እንተዳ ኮንካ ሕጂ ወዲ ኣምላኽ ትብል ሓሳብ ካበይ ሒዝዋ ዝመጽእ ዘሎ ወይ ካበይ ተሰምዐት ልሳነ ወይ አበይ ዝመጽእ ያጣቃል እንተይልና ኣብ ዮርዳኖስ እዚ ከም ዝኽብሎ ጽናሕኩም ማለት እዩ ብኡስ ሰመርኩ ፍቱ ወደይ እዚ ክብል ሰምዖ ሰይጣን ወዲ እግዚአብሔር ተዳ ኮንካሲ እዘና ኣማን ናብ እንጀራ ቀይረን ከምትና ኣዳም በብልዕ ምክንያት ዘስሓቶ እዩ ሕጂ ከምትና ኣዳም በብልዕ ምክንያት ዘስሓቶ ጠሚዩ ኣሎሞ ሕብስን ተሪኡስ ካብ ዘለዎ ነገር ካብ ዘለዎ ጥሜት ምንታን ክድሕን ነዚኣተን በዝፈተና እዚ ክዕወት ይኽእል ብምባል ሓሳብ እዩ ዝወስደሉ ማለት እዩ ስለዚ ሓፈሻዊ ኣብዚኣ እንድሕር ርኢና ጎይታናን ኣምላኽናን መድሕናን ኢየሱስ ክርስቶስ መልእኽቲ ኣብቲ ሓደ ከም ዝበልናዮ እቲ ብዓብዪ ንምሃረሉ ናይ ጎይታናን ኣምላኽናን መድሕናን ኢየሱስ ክርስቶስ ውዕለት መጀመርያ ፍጹም ድሕነት እዩ ንፍጹም ድሕነት እዩ ነፍሲ ወከፍ ዝተገበረ ነጥቢ ንድሕነት እዩ ሽዑ ከዓ ካብኡ ከዓ እንታይ ንትምህርትናን ተግሳፅናን ከዓ እዩ ማለት እዩ ስለዚ ንቀዳመይቲ ፈተና ብምሕላፍ ጎይታና ኢየሱስ ክርስቶስ ሓላፍ ናይ ዓለም እንጌራ ክንግዛእ ከም ዘይብልና ኣርኣያ ብምዃን ንዓለማዊ ምቾት ንዓለማዊ ንግስነት ነፀገ በቃ ንዓለማዊ ብሻሎ ብሓንቲ ግዜ በሊዕካ ተመሊስካ ንትጠቕምዮ ነገር ንኽትብል ኣቦና ኣዳም ካብቲ ሓንሳብ ምስ በልዖ ካልኣይ ግዜ ዘጥመዮ ካልኣይ ግዜ እንደገና ክበልዖ ዝደልዮ ብልዒ ንዕኡ ብምህራፍ ንዕኡ ብምድላይ እዩ ነቲ ዓብይ ክብሪ ሂቡ እግዚአብሔር ኣቦ እግዚአብሔር ወልድ እግዚአብሔር መንፈስ ቅዱስ ብመልስንና ብመልክዕና ሰብ ንፍጠር በለ ተባሂሉ ተጻሓፈ ነዚ ክብሪ እዚ ዝገድፍ ዘሎ ኣቦና ኣዳም ብምንታይ እዩ በቲ ዝሃረፎ ወይ ከዓ በቲ መሊሱ ንዝጠምዮ ወይ ከዓ መሊሱ ዘጥምዮ ነገር ብምስሳዕ ማለት እዩ ስለዚ ጎይታናን ኣምላኽናን መድሕናን ኢየሱስ ክርስቶስ ነዚ ሓሳብ እዚ ከም ዝነፀገ ከዓ መፅሓፍ ቅዱስ ይምህረና ማለት እዩ ቀዳማይ ኣዳም ድሌት ስጉኡን ክዕግብ ክብል መለኮታዊ ቃል ከም ዝሓደገ ነቲ መለኮታዊ ቃል ከም ዝሓደገ ማለት እንታይ ማለት ይመስለኩም ነቲ ትእዛዝ ቃል ኣምላኽ ንመን ክዕግብ ኢሉ ሕጂ ጥሒሱ ንብል ኣለና ኣቦና ኣዳም ንዕግበት ስጉኡ ዛሰብ ሕጂ ቅድስት ቤተክርስትያን ኩሉ ግዜ ትጾም ዝብል ቅድስት ቤተክርስትያን ሕጂ ካብ ትእዛዝ ወይ ካብተን 7 ኣፅዋማት እንተይልናየ ትጾም ዝበሃል ካብ ፍትወት ስጋኻ ወፂኻ ካብ ምዕጋብ ስጋኻ ወፂኻ ንኣምላኽ በኣስተንትኖ ትቆርበሉ ኣብ ጸሎት ትጽመደሉ ተስተንትነሉ ንእግዚአብሔር ትዝክረሉ ህይወት ካበይ ከም ዘላ ትፈልጠሉ ብምዃን ትጾም ዝበሃል ካብ ዝተበጊሶም እዮም ኣቦታት እምበር ነዚ ነገር ዘንጹልና ወይ ከዓ ዘብሉና ማለት እዩ ስለዚ ኣዳም ንምንታይ ኢልና ድሌታት ስጉኡ ክዕግብ ነቲ መለኮታዊ ቃል ከም ዝሓደጎ ዳግማይ ኣዳም ክርስቶስ ግና እዩ
نسبأو بحرنا نسيطان زسعر له حيل من تخبو حجب زي نستوعل لنا أبزي نستوعل لنا كلتا نقر يزارب زلو بروخات حواتي تقدامي تحساب تقدامي أدام نعبيت سقو ويكا نرويت سقو ويكا نسقو نمعقاب نتا أملاكاو زخونة قال تحسو لنا يلنا إذا فتسوم سب فتسوم أملاك زخونة ويتانان أملاكنا مدحنان إيسوس كريستوس كا داقماي أدام مالتي نسبأو بحرنا نسيطان زسعر له حيل من تخبو نسبأو بحرنا ناتي زتأفأ بحري ناتي استسع بحري ناتي كاب جنة تسوقو جناتي أدام مريت أنت وتجبو استمريت تبهيلو مرقمات سمع بحر ويكا ناتي سجا نعو قبل على سيطان سلطان متانكبو قبل على سيطان ملك متانكبو حيلي متانكبو نخلو فتنا بملكوته وقال سعارو يبلنا نخلو فتنا بملكوته وقال سعارو حجي بزعباتها بالعيد زارب سلازلنا بالعيد السعر بمنتا انتلكمني ويقعد فتوت سغا السعر بمنتا انتلكمني ياخلن بمبال بمصوامن ناملخ بمذكارن ناملخ وريتا بمملاسني فتوت سغا السعر تزيل زغونه نغم دحرنا غبركا تهيدالها خونغا كن فتوت سغا اندا غبركا ناملخ تقربون مس املخ زلكا رك كتعبن سلازي تخل مالتي سلازي اتقال كبلاي سرون يحيل له زربا تقدامي تفتنا محلف ويتنا املخنا مدحناني اسكورسوس تقدامي تفتنا بمنتاي نعالم نتاو زلو مچوتن ننجرا عالم كنبل كنبل كم زيبلنا نتفتنا سعر ويت كالا اي تخاليت نطبخا تقدامي ادم نفتوت سغو كان عقبت سغو يلو نقال املاح واي كان تزاز املاح استحسو ويتنا املاحنا مدحنان ኢየሱስ ክርስቶስ ካ ነቲ ባህሪ ነቲ ዘለበሰ ካባና ዝወሰዶ ነቲ ባህርና ዝኾነ ስጋ ኣብ ልዕሊ ዲያብሎስ ኣብ ልዕሊ ጸላኢ ኣብ ልዕሊ ትናይ ጥንት ጸላኢና ዝኾነ ዲያብሎስ ፍጹም መልክን ስልጣንን ምታን ክህልወና ንኹሉ ፈተና ወይተና ኣምላኽና መድሓናን ኢየሱስ ክርስቶስ ተናይ ብልዒ ፈተና ከም ዛዕሮ መጽሐፍቲ ኣቦታት ወላ ትምህርቲ ቦታት ይኹን መጽሐፍ ቅዱስ ይድግፈና ማለት እዩ أنا أحب لي مثلا قريتها سوري كنت غايب نيكست تايم شكرا لن أردت أمين بلامي دسي لنا نحن إحنا دياكم كاليوت يسمع لنا سيرام نحن يقللوا زمنكم يبارك لكم أشي جوز سنة بحران من الوقت حسب نحر لكم قتصلوا كاليوت يسمع لنا ممهران أبز تبهال زوج سخيلن حانت خيتي تقصد كتحلف زيد هو نجرجن بتقلالا سب كلتا بحري على سجاوي بحري ملعكاوي بحري سجاوي بحريو زبلع ستة كسئن كله دخام حمامي سمائي تساقايو ملعكاوي بحريو دما قال እግዚአብሔር كسئن كله بچنقت بتسفا مقراص بأمنت مغدال تشرشاري صدافي مواتي يزخون كريستوس بسغا كمزت امي مسرعي اتفتاني كلتا امني حيزو نزي انجرا يكون بالمو نزي فزيزو دنزيزو زلو اكلكا بمبلع كتدقف ويم دما ود املاح مخانكا خغاد انت ادلي خاص زعينو تحطو يحديتو ود املاح مخانو ابطمقت سمع قاليا تبايلو ينغرنالو حدا شيطان تنكولنيان قناعتنيان سلازخونه كلته ود املاح مخانو نكريستوس بملئات ايفلطون شيطان زريو زلو سغاي اكالو طراي سلازخونه فطور يخاب زبل حساب وين فطور يخاب زبل كفات من قنيانت تنسيو يزاربو سلازلو بملائكاوي بحريو سب قال املاح كمزرليو بسغاوي بحريو سب زبلع سته كمزرليو شيطان منكان فليو كاب تردأ سب الى حج كريستوس يملسلو سب بزبلعو انجرا طرا ايكونن زنبر سب حرستاي صعيرو بزاكبو حرستاي صعيرو بزحفسو زبلع سته ويم مدراوي قساوي زخونه ነገር ንስጋ መግበጥ ራይ ዝኸውን ነገር አይኮነን ዝነብር እንታይ ደአ ስጋ ወልደ እግዚአብሔር በመብላዕ በመስታዩ አንድም በቃለ እግዚአብሔር ይዝነብር መጀመሪያ ቃል ዝብል እሱ ባዕሉ እግዚአብሔር ምዃኑ እቲ ኻልኣይ ድማ بتوحدو زخبره لول املاح እግዚአብሔር ወልድ ኢየሱስ ክርስቶስ ስጉ ቆሪሱ
ደሙ ኣፍሲሱ በሊዕናዮ ሰቲናዮ ናይ ዘለዓለም ሂወት ንረኽበሉ ህብስተ ሂወት ኣነ ናይ ኣብ ሰማይ ናይ ሰማይ እንጀራ ወይም ካብ ሰማይ ዝወረድኩ ናይ ሂወት እንጀራ ኢሉ ባዕሉ ከም ዝተዛረበ ሰይጣን ሰብ መሲልዎ እኳ እንተበለ ግን እቲ ስኻ ትብሎ ዘለኻ ከንቲ እዩ ሰብ እኳ በቃል ኣምላኽ ብዝበልዑ እንጀራ ጥራይ ዘይኮነስ በቃል ኣምላኽ ከም ዝነብር ተጻሒፉሎ ተባሂሉ ይንገረካሎ ግን ሙሉእ ፍጹም ድሕነት ወልደ እግዚአብሔር ኢየሱስ ክርስቶስ ብዝተዋሃዶ ስጋ ብምብላዕ ብምስታይ ስለዝኾነ እዚ ንስኻ ብዝብላዕ ሕብስቲ ብዝቁረስ ሕብስቲ ህይወት ምርካብ ትብሎ ዘለኻ ከንቱ መዋቲ በስባሲ ምዃኑ ጥበብካ ጥበብ ከንቱነት ምዃና ፍለጢሉ በውስጠዚ ሰይጣን ከም ዝሓተተ በውስጠዝም ክርስቶስ ንዓና ብገሃዲ ንዕኡ ብስውር ንዓና ብንጹር ንዕኡ ድማ ብደብዛዝ ንዕኡ እሱ በዓሉ ብደብዛዝ ይርድኦ ኣሎ እምበር ክርስቶስ ብንጹር ተዛሪቡ ብዝተዋሃዶ ስጋ ካብ እመቤታችን ድንግል ማርያም ብዝወሰዶ ስጋ ፍጹም ሰብ ፍጹም ኣምላኽ ብዝኾነ ስጋ ኣብ ቀራንዮ ኣደባባይ ብዝቁረስ ብዝፈስስ ስጋ ደም ብኡ ብምብላዕ ብምስታይ ዝርከብ መንፈሳዊ ዘለዓለማዊ እግዚኣብሄራዊ መለኮታዊ መንግስተ ሰማያዊ መንነት ስለዝሕዝ በዚ ንስኻ ብዝብላዕ ብዝስተ ንሰብ ከተፅድፎ ዝሓሰብካ ከምኡ መንፈሳዊ እቲ መልኣካዊ ማንነት ናይ ሰብ ኩሉ ግዜ ፀጊቡ እንተተረኺቡስ በዚ ምድራዊ ወይ ስጋዊ ዝብላዕ ነገር መንፈሳዊ ነገር ኣይከጥፍእኒ እሞ ከም ዮሴፍ እምነቱ ዝዕቅብ ኮይኑ ክርከብ እዩ ክብል ጌታ ከምህርና ስለ ዝደለይ ነዚ ኢልዎ እሞ እዚኣ ክምልእ ደሊ ይኸነለ ቃለ ሕይወት ይስማዓልና ቃለ ሕይወት ይስማዓልና መምህር ቃለ ሕይወት ይስማዓልና እሺ ምናልባት የኣኽላይ ቀጻሊ ዘላ ሓሳብ እውን ክሳይ ክትገብሩ ስለ ትኽእሉ ቁፅሪ 5 ክንከይድ ሕጂ ማለት እዩ ቁፅሪ 5 ብሽም እግዚኣብሔር ኣምላኽ ከም በበልኩም ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ላዕላይ ጫፍ ቤተ መቕደስ ኣቆሞ ወዲ እግዚኣብሔር እንተኮይንካስ እግርኻ ብእምኒ ከይትዕንቀፍ ብኣእዳዎም ክፀሩኻ ንመላእኽቱ ምእንታኻ ይእዝዞም ዝብል ፅሑፍ ኣሎ እሞ እስከን ታሕቲ ፅደፍ በሎ ኢየሱስ ድማ ንእግዚኣብሔር ኣምላኽካ ኣይትፈታተኑ ዝብል ፅሑፍ እውን ኣሎ በሎ ስለ ቃላትና እግዚአብሔር ኣምላኽና ስም ዝኸበረ ምስተመስገነን ይኹን ምናልባት ወሰንቲ ስለ ዝኾነ እየን ወዲ ኣምላኽ ትኾንካ ናብ እንጌራ ቀይሩን ወዲ እግዚአብሔር ትኾንካ ካብዚ ላዕሊ ቤተ መቕደስ ናብ ታሕቲ ገጽካ ፅደፍ ዝብል ታድሓረይ ከዓ ንዓይ ስገደለይ ዝብል ሓሳብ ዋና ስለ ዝኾነ ኢና ንዕን ክሰይ ንገብር ዘለና እሺ ቀጽሉ ዲያቆን አቤል ቃል ሕይወት የስማዓልና ኩለኹም ኣሕዋት ንውሃቤ ብሩካኖ ለኣብየ ዝብል እግዚኣብሔር ኣምላኽና መፈፀምተ ናይ ዓለም ንኩላትና ከስማዓና ቅዱስ ፍቃድ ይኹነልና እግዚኣብሔር ኣብታ ላዕላ ዘላ ሓሳብ ንእሽተይ ሓሳብ ንምሃብ ነስኦ ዲያብሎስ ኢልዎ ኣሎ ወሰዶ ኢልዎ ኣሎ ንኣምላኽ መን ወሲድዎ ፍጡርስ ንኣምላኽ ሒዙ ወሲድዎ ብለና ኣሎ ከምዚ ነስኦ ክትሰምዕ ከለካ ኢሉ እንታይ እዩ ድብለ ሽዑ ተኣንድምቱ ሰይጣን እንታይ ይብሉ ክሓስብ ከውርድ ጀሚሩ ኣነ ንባሕታውያን ኣብ ዘይስዕረሉ ቦታ ባሕታውያን ንዓይ ኣብ ዝስዕረሉ ቦታ ኣነ ንካህናት ኣብ ዝስዕረሉ ቦታ ካህናት ንዓይ ኣብ ዘይስዕረሉ ቦታ ዝኸውን ነይሩ መሓሸ ነይሩ ነገር ግን ኣብ ባሕታውያን ንዓይ ኣብ ዝስዕረሉ ኣነ እውን ንባሕታውያን ኣብ ዘይስዕረሉ ቦታ ስለ ዝኾነ እዩ ብምባል ክሓስብ ከውርድ ከደይብ ነዚ ሕልና ዝምስ ፈለጠ ድልየቱ ርኡ ባዕሉ ጎይታና መድሓኒና ኢየሱስ ክርስቶስ ናበይ ከድሉ ናብቲ ሓሳብ ናይ ዲያብሎስ ማለት እዩ ሓሳብ እንታይ ኢሉ ሓሲቡ ኣብ ቤተ መቕደስ ወይ ከዓ ኣብቲ ኣነ ንካህናት ዝስዕረሉ ካህናት እውን ንዓይ ዘይስዕረሉ ቦታ ቤት መቕደስ ተዝኸውን ነይሩ መሸነፍክዎ ነይረ ዝብል ሓሳብ ምስ ረአየ ነዚ ሓሳብ ርኡ እንታይ ገይሩሉ ሰይጣን ናብቲ ዝደልዮ ከይድሉ እግዚኣብሔር ኣምላኽ ጎይታና መድሓኒና ኢየሱስ ክርስቶስ ይብሎ ማለት እዩ ኣብዘን ኩለን ፈተናታት እውን ምስታ ቀዳመይቲ ዝነበረት ኣብ ግእዝ ዘላ ሓሳብ ከልዕላ ዝደለኹ እንታይ ነይራ ሰብስብን ጌራ ጥራይ ኣይኮነን ዝነብር ኣብ ዝብል ብምስጢር ዘይሃዩ ኢልዎ ኣሎ ሃይ ወይሉ ከዓኒ ሃይ ወይሉ ነበረ ይኸውን ሃይ ወይሉ ከዓ ድሓነ ይኸውን ሕጂ እንታ ብምስጢር እንታይ ምፅኡ ኣሎ ሰብሲ ዝድሕንሲ ብዕሩቕ ብእሲ ወይ ከዓ ብስጋ ናይ ዕሩቕ ብእሲ ዘይኮነስ ኢሉ ኣላ በኩሉ ቃል ዘይወፅም ኣፉ ለእግዚኣብሔር ኢልዎ እንታይ ደኣ ብኣካላዊ ቃል ዝተዋህዶ
ስጋይ እምበረይ አካላዊ ቃል ብዝተዋህዶ ስጋይ ዝድሕ እንዳእምበር ኢሉ ዘይሃዩ ዝብል ብምስጢር ይህቦ ኣሎና ማለት እዩ ናፍታ ሕዝያ ፀናዊ ሓሳብ ክኸይድ ኩለን ኣብዚአን ሰይጣን ክፍትኖ ከለዉ እንታይ የምፅኡ ዘመተርጉማን ሓዲስ ኪዳን ሒዘምን ዘለው ኣጣቢቡ ክፈቲኑ እንታይ ገብሮ ኢሉ እዩ ድሓስብ ዘሎ ከሸንፉ እተን ክልተ ኣጣቢቡ ዘምፀን ዘሎ ሓሳባት እንታይ እዩ እንተገይርዎ ተኣዛዚ ሰይጣን ክብሎ እየ እንተዘይገበሮ ደሞ ድኹም ክብሎ እየ ምክንያቱ ክገብሮ ዘይክእል ነዚ ነገር ኢሉ በዚአን ክልቲአን ኣጣቢቀስ ብክልቲኡ ክስዕሮ እየ እንዳበለን ሓሳብ እዩ ዘምፅኦ ዘሎ ናይ ኣምላኽ ጥበብ ግን ካብቲ ናይ ፍጡራን ጥበብ ንላዕለ ስለ ዝኾነ ኣብ ኩሉ ጥቕሲ እውን ኣልዒሉ እንታይ ፅሑፍ እንታይ ይብል እዩ መላእኽቲ እግርኻ ከይትዕንቀፍ እግርኻ ይዕቅቡኻ ኣብ ኩሉ ፍነትካ እውን የልዕሉኻ ብእምኑ ከይትዕንቀፍ እውን የልዕሉኻ እንታይ ዝብሎ ዘሎ ከመ ፅሑፍ እስመ ፅሑፍ ከመ ለመላእክቲ ይእዞም ብእንትያክ ፅሑፍ እንታይ ይብል እዩ ንመላእክቱስ ብእንታ ስሌኻ ወይ ከዓ ምእንታ ኸሊ ይእዞም እዩ ከመይ ይተኣቀፍ በኩሉ ፍናዊከ ወበእደዊሆም ያነስኡክ ኣብ ኩሉ መንገድኻ እውን ንኸይትዕንቀፍ ብኢዶም እውን የንስኡኻ የልዕሉኻ ብምንታይ ምእንቲ ብእምኒ ከይትዕንቀፍ ከመይ ይተኣቀፍ ብምእንቲ ከይትዕንቀፍስ ኣብ ኩሎም የልዕሉኻ እዚ ካብ ኦሪት ኣልዒሉ ጠቂሱ ዝህቦ ዘሎ ማለት እዩ እንታይ ኢና ንርኢ ዘለና ኣብዚ ሰይጣን እውን መፅሓፍ ቅዱሳዊ ጥቕሲ ይጠቅስ እዩ ማለት እዩ ኩሉ መፅሓፍ ቅዱስ ዝጠቅስ ናይ ኣምላኽ ወገን እዩ ክንብል ኣይንኽእልና ማለት እዩ መፅሓፍ ቅዱስ ሰይጣን ኣልዒሉ ንጎይታና መድሓኒና ኢየሱስ ክርስቶስ መፈተኒ ክጥቀመሉ ከሎ ንርኢ ኣለና ከየብዝሕ ይኣኽለኒ ዶ ዝተረፈ ከዓ ነቶም ኣሕዋተይ ገዲፈሎ እሺ ሰናይ ዲያቆን ምናልባት ወልዲ ኢየሱስ ሓውና ቀፅሉ መፂኹም ስለ ዘለኹም አንተይ ይኽበኩም ሓሲበት ሓሰብ ትውስኽዎ ተሎ እፅሉ ኣሕዋት የለኹም እሺ ኣለኻ ምሽ ከመለሰ ኢና ከመለሰ ሰናይ እሺ ሓሳብ ዝህብ ኣሎ ድዩ እዚኣ ናይ ዲያቆን ኣቤል ዝጎልሎ ዜና ገብርኤል ሓዊ ኣለኻ ዶ ኣለኹ ቀፅል ዲያቆን ሓዊ እሺ ኣታ ፍቅዲ ሓሙሽ ከም ዘለና ማለት እዩ ሽዑ ዲያብሎስ ናብቲ ቅድስቲ ከተማ ወሲዱ ኣብ ላዕለዋይ ጫፍ ቤት መቅደስ ኣቆሙ ሕጂ ንቅድም እዛ ቅድስቲ ከተማ ትበሃል ዘላ ኢየሩሳሌም እያ ኩላትና ማለት ንርደት እንዳኮነት እንታን ክትከይድ ማለት እዩ ሕጂ እውን እንታይ እዩ ዘሎ ኣብዚ ናይ ብሓቂ ወዲ ኣምላኽ እንተ ደኣ ኮንካሲ ወዲ እግዚኣብሔር እንተ ኮንካስ እግርኻ ብእምኒ ከይትዕንቀፍ ብእዳው ክፀሩኻ ንመላእኽቶም ምእንተኻ ይእዞም ዝብል ፅሑፍ ኣሎ እሞ እስከን ታሕቲ ሰደፍ ህዝኻ ካብ መዝሙረ ዳዊት ዘምፅኦ ምዕራፍ 91 ዝወሰዶ ቃል እዩ ማለት እዩ ሕጂ ኣብዚኣ ሓንቲ ሓሳብ ጥራይ ሒዘ ክኸይድ ደልየ ዘለኹ ልክዕ ክብሎ ስለ ፀንሐ ዲያቆን ሓወይ ዲያብሎስ ብኩሉ ነገር ክፈቲኑ ብኩሉ ነገር ኢሉ እንታይ ዝበሃል ስለ ዝረኸብ በቃ ቦታ ስለሰኣነ ወይ ከዓ መፈተኒ ከኣቱ ዝእትወሉ መእተዊ ስለሰኣነሉ ንጎይታና ኣምላኽና መድሓኒና ኢየሱስ ክርስቶስ እንታይ እዩ ዘሎ ጎይታ ብሓይሊ ቅዱሳት ፅሑፋት ከም ሰዓሮ ምስ ረኣይ በተን ፅሑፋት ከምዚ ይብል እሞ ብሓቂ እንተ ደኣ ኮንካስ ከምዚ ግበር እናበለ ምሽፍትኖ ፀኒዑ ሽዑ ጎይታና ኣምላኽና መድሓኒና ኢየሱስ ክርስቶስ ብሓይሊ ቅዱሳት ፅሑፋት ከም ዝሰዓሮ ዲያብሎስ ሕጂ ከምዚ ሰዓሮ ምስ ረኣየ እዩ ናበይ ዝኣቱ ዘሎ ሕጂ ብሮ ማሲ ነጥቢ ስለ ዝኾነት እየ ክንሕዛ ኢለ ከም ተሰዓረ ምስ ፈለጠ ናበይ ኣቱ ኣሎ ማለት እዩ ዲያብሎስ ሕጂ ናይ ኣምላኽ ሓለዋ ክፍትን ብኸንቱ ንቃላት ኣምላኽ ተክገብር ጀመረ ክጠቅስ ጀመረ ብከንቱ በቃ ምክንያቱ ብኩሉ ነገር ስለ ዘበለ እንታይ ገይሩ በቃ እሞ ኢሉ ሽዑ ናበይ ኣትዩ ናብቲ ናብ ቃላት ናይ መሪፅካ ቃላት ናይ እንታይ ዝበሃል ምግባር ማለት እዩ ሽዑ ጎይታና ኣምላኽና መድሓኒና ኢየሱስ ክርስቶስ እንታይ ኢሉ ንእግዚኣብሔር ኣምላኽ ኦኬ ናታ ካልእ ሓሳብ ኣይመስለኒ ፍቕዲ ሸውዓተ እያ ስለዚ ሓሳብ እዚኣ ከቐምጥ ደልየ ነይረ
ታነት ብቐሚጥ እያ ዘለኹ ሓንቲታ ኢየሩሳሌም ምዃና ኩላትና ክንሕዛ ኣለና ብሩኻተይ ተኻልአይቲ ከዓ ጎይታ ብኩሉ ነገር ክስዕሮ ምጀመረ ፅሑፍ የምፅእ ብፅሑፍ ክስዕሮ ምጀመረ ሽዑ እንታይ ኢሉ ናይ ኣምላኽ ሓለዋ ክፍትን ነቲ ናይ ኣምላኽ ሓለዋ ንክፍትን ወይ ከዓ ነቲ ናይ ኣምላኽ ሓለዋ ንክፈታተን ሲሉ ኮንቱ ዝኾነ ወይ ከዓ ብከንቱ ሓሳብ ሕጂ ነቲ ቃል ኣምላኽ ኣይኮንኩም ኮንቱ ዝብሎ ዘለኹ ዘየስልጥ ዝብሎ ዘለኹ ነቲ ቃል ኣምላኽ ኣይኮንኩም ዲያብሎስ ግን ነቲ ዝሓዞ ነቲ ዝብሎ ዝነበረ በቃ ኮንቱ ዝኾነ ሓሳብ ሓሲቡ ናብ ቃል ኣምላኽ ምፍታሽን ናብ بقال أملاخ مزرابن بقال أملاخ مخنيات كجبرن عم حباء سلزة أتوه إيه مالتي سلسة معكم نية مسجد ماشي سيدي أكون قال تسمع لنا حاولنا مساميرن يكون أبين قال يسمعنا قصة زين حاول يكسلوا إيش حالك تا خلا تا خطبات تبع حواتنا عقلي صوم مالي قل من الباش حدا أنت كتقسم زدلوه ونقرات على حدا تي كابقى العملة خمتيو مفتانو ثلاثنات هتهز عبيد طبابوز وعبودا نتي حماء نقر كم قدس نقر جيرو كم نكا كله حجي انت عايز قبرو زلو حدا نقيتان عملة خمي حنا يسوع كريستوس كفتنا كله انت ايو كعامتوين دياكو حاونا قليج قانيرو نخلط تنقري حدا تزولو نحدا عقيرو له يا تعزازناتي ايو كله سلد دليل مالتي بتحاد وغن كا نتناتو سايك كمل سلد دليل نتقال عملاخ مالتي نتقال عملاخ نتكونو قال عملاخ سي نابتناتو حسابات وي كنابتناتو علامة كتقوموا لسلد دليل مالتي سلدي سلاسنيات كفتنناهم كله تزعابيت وهو نتي كفو نجر كم قدس جيرو كأمننا كله مالتي سلدي حدا جديد بقال عمله جيرون ديابلوس كبستن كابزنا ويتنا عمله حمد حنان يسوع كريستوس كرودو نخيل مالتي مخنياتو ثلاثنيات رقيقي أزيو رقيقي سلازي تي فتنو خا معرف ندو ندا معرت فتنانا معرت وقعتناون ندا ترى خبز خيدينا نري مالتي حجي عفتام وداتا انتايلو انتاي اقرها بإن خيتي عنكف بداهم كسورها نبلاحت من تخاي زوم زلو صحف علمو اسكن تحت صدف قولينا لذا صدف تبزلان تحت من كل قال مالتي كتورد مالتي يجي سلاسلنا كل شعب دلينا أنا عندك سبب كنصدفي كنودق كننقل تحت كنودق كامنتاي كبخلو بنابرانا بمنفساوي هيوتنا كل كايدانا نتحت صدفنا سبات نكون نمارر بقى نعملخنا نقهر كمتني ايوب زغبرو مالتي زفتنو ولا تو محازو تايم نعملخ كحيد كزيت موجود يملو معجي معرخ እንደዚህ ፈተና ይዘምፀልና ሕጂ ዲያብሎስ ንሕና ኮንኮነ ዝደለየና ንታሕቲ ኸነንቆልቆል ንክንፀድፍ እዩ ማለት ስለዚ እዚ እቲ ንክርስቶስ ዝፈተኖ ፈተና ማለት ንክፀድፍ ንክንቆልቆል ንክወድቕ ማለት እዩ ካብ ፍቓድና ያብኡ ካብ ሓድነት ናያብኡ ንክፈልዮ ማለት እዩ ካልኣይ ንክፀድፍ ንክመውት ነቲ ናይ መስቀል ስራሕ ንከይፍፀም ማለት ክርስቶስ ነቲ ኣብ መስቀል ዝገብሮ ነገራት ንኸይገብር ዕንቅፋት እዩ ዝኸውን ዘሎ ማለት ስለዚ ፀላእሰናያት ኩሉ ሻዕናና ከፅድፈና ምኾነ ኸይድና ክንነቅሕ ዘለና ዝገብረና መልእኽቲ ወይ ቃል እዩ ኮይኑ ንረኽቦ ማለት እዩ ቀፅሉ ኸ ተባርኹ ሰናይ ሺ ቃል ቤት ይስማዓልና ናው ሰናይ ሓዊት ውሱ ከለካ ዲ ሓሳብ ቃል ህይወት የስማዕና ጽቡቕ ገሊፆም እዮም ዋላ ሓንቲ ንውስኸል ነገር የለን ስግዜ አንፃር ቀጽሉ አለውት ሰናይ እሺ ብድጋሚ ቃል ህይወት የስማዓልና ምናልባት ትመሃሩ ትሉ ተስፋ ገብር ሕዋት ያው ትመሃሩ ከም ዘለኹም ርግፀኛ ግን ሓድሽ ሓሳብ ኩሉ ከሎ እናፀሓፍና ማለት እዩ ያው ቃል እግዚኣብሔር ኩሉ ግዜ ሓድሽ እዩ ተማሂርናዮ ወላ ኣንቢብና ክንከውን ንኽእል ኢና ቅድሚ ሕጂ ግን ክንበብ ከሎ ብዙሕ ምስጢራት እዩ ዝግለጽ ማለት እዩ በተለይ ሕዋት ክብሎ ካብ ዝፀንሑ መንፈስ ቅዱስ ኣብ ሕዋትና ሓዲሩ ክምህረና ብዝፀንሐ ማለት ብዙሕ ነገር ተማሂርና
ምናልባት ዝውስኾ ነገር የለን ተባሂሉ ስለ ዝኾነ ኣብ ቁፅሪ 7 ዘሎ ሓሳብ ጥራሕ ንእሽተይ ታሪክ ጥቀስ ኣቢለ ክኸይድ ማለት እዩ እንታይ ኢልና አንቢብና ፀኒሕና ዲያብሎስ ማለት እዩ ናብታ ቅድስቲ ከተማ ወሲዱ ኣብ ላዕላይ ጫፍ ቤተ መቅደስ ኣቆሞ ወዲ እግዚኣብሔር እንትኾንካስ እግርኻ ብእምኒ ከይትዕንቀፍ ብኣእዳዎም ክፀሩኻን መላእኽቲ ምእንትኻ ክእዝዞም እዩ ዝብል ፅሑፍ ኣሎ እሞ እስከን ታሕቲ ፅደፍ በሎ ኢየሱስ ድማ እግዚኣብሔር ኣምላኽካ ኣይትፈታተኑ ዝብል ፅሑፍ እውን ኣሎ በሎ ይብለና ማለት እዩ እና ብጣዕሚ ዝገርም ነገር ማለት እዩ ብዙሕ ግዜ መናፍቃን ተሪኢኹሞም ጥቕሲ ይጠቕሱ ሓቂ ማቴዎስ ወንጌል ዮሃንስ ወንጌል ይብሉ ማለት እዩ እና ካበይ ዝመፅእ እንትብልና ያው ካብ ኣቦኦም ካብ ዲያብሎስ ማለት እዩ ናይ መጀመርያ ጥቕሲ ጠቓሲ ብጣዕሚ ዝገርም ማለት እዩ ኣብ መፅሓፍ ቅዱስ ናይ መጀመርያ ጥቕሲ ዝጠቐሰ ማለት እዩ ዲያብሎስ እዩ ማለት እዩ ኣብ ሓድሽ ኪዳን ማለት እዩ ኣብ ሓድሽ ኪዳን ኮይኑ ናይ መጀመርያ ጥቕሲ ዝጠቐሰ ካብ ኦሪት ማለት እዩ ወይ ከዓ ካብ ብሉይ ኪዳን ዲያብሎስ እዩ ምክንያቱ ጎይታ ትምህርቲ ዝጅምረሉ ካብ ጾም ንድሓር እዩ ተጠሚቑ ኣብ ዮርዳኖስ ከይወዓለ ከይሓደረ ናብ ገዳመ ቆሮንጦስ ከይድ 40 መዓልትን 40 ለይትን ከም ዝፀለየን ከም ዝጾመን ዲያብሎስ ከም ዝተፈተነን እዩ ዝገልፀልና እምበር ጥቕሲ ጠቒሱ ክምህር ኣይንርኢና ናይ መጀመርያ ኣብ መፅሓፍ ቅዱስ ጥቕሲ ዝጠቐሰ ዲያብሎስ እዩ ማለት ስለዚ ጥቕሲ ምጥቃስ ናይ ቁኑዕ ምዃን ወይ ከዓ ትኽክል ናይ ምዃን ምልክት ኣይኮነን ማለት እዩ ምክንያቱ ጥቕሲ ምጥቃስ መፅሓፍ ቅዱስ ምጥቃስ ናይ ትኽክለኝነት መንገዲ ነይሩ ተትኸውን ዲያብሎስ ትኽክል ምኾነ ነይሩ ማለት እዩ ምክንያቱ ቅድሚ ክርስቶስ ቀዲሙ ቅድሚ እግዚኣብሔር ቀዲሙ ጥቕሲ ዝጠቐሰ ንሱ ስለ ዝኾነ ማለት እዩ ስለዚ ጥቕሲ ምጥቃስ ማለት ንሓደ ነገር ቁኑዕ ከም ዘይብሎ በዚ ክንርዳእ ንኽእል ማለት እዩ ምክንያቱ ቀዲሙ ጥቕሲ ዝጠቐሰ መፅሓፍ ቅዱስ ኣብ ሓድሽ ኪዳን ዲያብሎስ ስለ ዝኾነ ማለት እዩ እና ብጣዕሚ ዝገርም ናይ ጎይታ መልሲ ግን እንታይ ነይሩ ንእግዚኣብሔር ኣምላኽካ ኣይትፈታተኑ ዝብል ፅሑፍ እውን ኣሎ ኢሉ ማለት እዩ ልክዕ በቲ ዘምፅኦ ንዕኡ ዝኸውን መልሲ ሂብዎ ማለት እዩ ልክዕ አንተ ዲያቆን ኣቤል እንታይ ኢልና መስቀላዊ ነገር ይምፅኡ ማለት እዩ ካብዚ ፅደፍ ምስ በሎ እንተፀዲፉ ንዓይ ተኣዚዝኒ ክብል እዩ እንተዘይፀዲፉ ከዓኒ ዓቕሚ የብሉን ኢሉ ብክልቲኡ ዘዋጥር ወይ ከዓ ብክልቲኡ ፈታኒ ዝኾነ ሕቶ ሒዙ ይመፅእ ዲያብሎስ እና ጎይታ ግን ክፀድፍ የማ ይበሎም ኣይፀደፍኒ ኢሉ ኣይመለሰሉን ማለት እዩ እንታይ ዳ ኢልዎ ንእግዚኣብሔር ኣምላኽካ ኣይትፈታተኑ ዝብል ፅሑፍ ኣሎ ዝብል ሓሳብ ኣቐሚጡ ማለት እዩ እና ኣቦታት ነየኒም ነዚ ታሪክ ዝጠቐሱ ብዙሕ ግዜ ናይ እስራኤላውያን ታሪክ ማለት እዩ ምናልባት ከይንባሓልኩም ታሪክ ስለዝኾነ እስራኤላውያን ብመሪሕነት ሙሴ ካብ ግብፂ ወፂኦም ማለት እዩ መንገዲ ናይ በረኻ ምስ ጀመሩ ያው ባሕሪ ኤርትራ ተሳጊሮም መንገዲ ክኸዱ ከለዉ ሙሴ ሓደ ዝገበሮ ነገር ነይሩ ንሱ ከዓ እንታይ እዩ 12 ዓመቱ ይጠቂሶም ነይሩ ናሁሰኒ ሓውና 12 ሰለይቲ ከነኣን መሬት ወይ ከዓ ናይ ከነኣን ምድሪ ነታ ማዓርን ፀባን እተውፅእ መሬት ክስልሉ ሰዲድዎም ነይሩ ወይ ከዓ ክስልይዋ ሰዲድዎም ነይሩና ምስ ተመለሱ እቶም ዝስልዩ ሰባት ብጀካቶም ክልተ እቶም 10 ሕማቕ ዜና እዮም ሒዞም መፅኦም ማለት እዩ መጀመርያ እቲ ሃገር ፅብቕቲ ምዃና ፍርያ ጥዑም ምዃኑ እቲ ቦታ ብጣዕሚ ደስ ዘብል ምዃኑ እና ፍርያም ቦታ ምዃኑ ለምለም ቦታ ምዃኑ ነገር ግን ህዝብታ ናይቲ ሃገር ህዝቢ ብጣዕሚ ሓያላት ምዃኖም ኣብ ቅድሚኦም ንሕና ልክዕ ከም ኣንበጣ ኢና ወይ ከዓ ምንም ዓቕሚ ከም ዘይብልና ድኹማት ኢና ኢሎም ሕማቕ ዜና ነጊሮም ነቲ ህዝቢ ረቢሾሞ ማለት እዩ ነቲ እግዚኣብሔር ዝገበረሎም ውዕለት ረሲዖም ነቲ ህዝቢ ከም ዝፈርሕ ብኣምላኹ ከም ዝጣጠር ገይሮሞ ማለት እዩ ኢያሱን ካሌብን ጥራሕም ፅቡቅ ዜና ሒዞም መፅኦም በቃ እግዚኣብሔር ኣምላኽ ኣብ ግብፂ ልክዕ ተኣምራት ከም ዝገበረልና ሕጂ እውን ተኣምራት ክገብረልና ይኽእል እዩ እግዚኣብሔር ኣምላኽ ምሳና እዩ ዘሎ ስለዚ ክንስዕር ንኽእል ኢና ኢሎም ነቲ ህዝቢ ከረጋግእዎ ከሎ እቶም ዝበዝሑ 10 ግን ብዛዕባ እግዚኣብሔር ፅቡቅ ኣይተዛረቡ ማለት እዩ በቃ ተስፋ የብልናን ክቐትሉና እዮም እዞም ሰባት እዚኦም ሓያላት እዮም ስለዚ ክንኣትዋ ይንኽእል ኢና ወይ ከዓኒ ነዚ ሃገር እዚኣ ክንወርሳ ይንኽእል ኢና እግዚኣብሔር ሰቂሉ ካብ ግብፂ ኣውፂና ኢሎም ኣብ እግዚኣብሔር ሕማቕ ዘረባ ተዛሪቦም ናይ እግዚኣብሔር ኣምላኽ ስራሕ ኒዒቆም ማለት እዩ ሽዑ እንታይ ገይሩ ሽዑ ሙሴ በቃ ብድሕር ዳኣ ከምኡ ኮይኑ ኢሉ ገዲፍዎም ማለት እዩ ድሕሪ ግን እቶም ኢያሱን ካሌብ ምስ ተዛረቡ ግን መጀመርያ ነቶም 10 ሰሚዖም ነይሮም ኢያሱን ካሌብ ምስ ተዛረቡ ግን ተመሊሶም ክንኣቱ ኢና ብሓይሊ ኢሎም ንሙሴ ንታቦተ ጽዮን ሒዝካ ንዓና ምሳና ተበገስ ኢሎሞ ያው ፈቃድ እግዚኣብሔር ስለዘይኮነ ሙሴ ኣይከይድን ኢሉ ማለት እዩ ፈቃድ እግዚኣብሔር ስለዘይኮነ ኣይከይድን ኢሉ እሱ ግን ብግዲ ክንከይድና ኢሉ እንታይ ገይሮም ወይ ከዓ ብሓይሊ ክንከይድና ኢሎም ከይዶም ብሓይሊ ከም ዝተዋግኡ ነገር ግን ከም ዝተሰዓሩ እግዚኣብሔር ምስኦም ስለዘይነበረ ከም ዝተሰዓሩ ይገልፅ ታሪኹ ማለት እዩ በተለይ ዝህልቅ ምዕራፍ 13 ቁፅሪ 14 እንድሕር ኢኹም ምኹምኩም ብሓይሊ ወይ ከዓ ብዘይ ፈቃድ እግዚኣብሔር ከይዶም ወይ ከዓ ተዋጊኦም ነገር ግን ከም ተሰዓሩ ይነግረና ማለት እዩ ሽዑ እንታይ ዝብለና እግዚኣብሔር ኣምላኽ ሙሴ እንታይ ኢልዎም ሽዑ ንእግዚኣብሔር ኣምላኽኩም ኣይትፈታተኑ ኢልዎም ማለት እዩ ቅድሚ ናብቲ ኩናት ምኻዶም በቃ እግዚኣብሔር ፈቃዱ ይኮነ ናይቲ ኺዱ ፈቃድ እግዚኣብሔር ኣይኮነን ስለዚ ንእግዚኣብሔር ኣምላኽ ኣይትፈታተኑ ዝብል ሓሳብ ጎይታ ያው ታሪኹ ጠቂሱ ንዲያብሎስ መሊሱሉ ማለት እዩ ንእግዚኣብሔር ኣምላኽ ክንፈታተን ከም ዘይግባአና እግዚኣብሔር ፈቃዱ ንሕዳእ ኮይኑ ነገር እዚ ክንገብሮ ከም ዝግባአና
እግዚኣብሔር ተደፋኢዱ ግን ምስ እግዚኣብሔር ኣምላኽ ክንፋታትን ወይ ከዓ ምስ እግዚኣብሔር ኣምላኽ ክንተሃላለኽ ከም ዘይግባአና ካብ ፍቓድ እግዚኣብሔር ክንወፅእ ከም ዘይግባአና ዝገልጽ ሓሳብ ንምውሳኽ ኢለ ብድጋሚ ቃል ሕይወት የስማዓልና ኣሕዋትና እግዚኣብሔር ኣምላኽ ናይ ዘመን ኣገልግሎትኩም ይባርኽ። ምናልባት ካብ ቁጥር 8 ጀሚረ ከንብበልኩም ሞኒ ካብ ሕጂ እኒኦ ታሪክ ስለ ዝኾነ ሕልፍ ሕልፍ እናበልና ክንከይድ ንኽእል ኢና። እንታይ ዝብል ከም ብሓድሽ ዲያብሎስ ናብ ኣዝዩ ነዊሕ እምባ ወሲዱ መንግስቲ ኩሉ ዓለምን ክብሮምን ኣርኣዮሞ ተደፊእኻ እንተ ደኣ ሰጊድካለ እዚ ኩሉ ክህበካ የበሎ። ሽዑ ኢየሱስ ንእግዚኣብሔር ኣምላኽካ ስገድ ንዑ ንበይኑ ድማ ኣምልኽ ዝብል ፅሑፍ ኣሎ እሞ ኪድ ሰይጣን በሎ። ድሕሪ ዲያብሎስ ሓደ ጎኖ ድማ መላእኽቲ መፂኦም ኣገልገልዎ ዝብል ሓሳብ ኣሎ። ኣብዚኣ ክትውስኽዋ ዝደሊ እንታይ ኣሕዋት ሓደ ናብ ነዊሕ ከረን ወይ ከዓ ናብ ነዊሕ እምባ ወሲዱ ንምንታይ ከም ዝፈተኖ ካልኣይ ካብ ብዙሕ ግዜ መናፍቃን ጠቕስዋ ጠቕስላ ብጌጋ ወይ ከዓ ተጠምዚዛ ወይ ከዓ ተባላሻ ትጥቀስ ትቐስላ እሱ ከዓ እንታይ ዝብል ኣብቲ ጎይታ ዝመለሶ ማለት እዩ። እግዚኣብሔር እንታይ ድብል ነይሩ ሽዑ ኢየሱስ ድማ ንእግዚኣብሔር ኣምላኽካ ስገድ ንዑ ንበይኑ ድማ ኣምልኽ ዝብል ሓሳብ ኣሎ። እግዚኣብሔር ኣምላኽካ ስገድ እግዚኣብሔር ኣምላኽካ ስገድ ንዑ ንበይኑ ኣምልኽ ንዑ ንበይኑ ኣምልኽ ዝብል ሓሳብ ኣለዎ ሞኒ እንታይ ማለት እዩ ሓሳቡ ስግደት ኣይግባኣኒ ንቅዱሳን ንምባል ብዙሕ ግዜ ስለ ዝጠቕስዋ ኣብዚአን ተተኩር ማለት እዩ። ኣብዘን ሰለስተ ሓሳባት ንምንታይ ናብ እምባ ወሲድዎ ንዑ ንበይኑ ስገድና ንዑ ስገድ ንዑ ንበይኑ ኣምልኽ ዝብልን ንዑ ስገድ ንበይኑ ኣምልኽ ዝብልን ሽዑ ዲያብሎስ ሓደጎ ዝብልን እዚኣ ብተኸታተል ዘለዋ ይሕፅር ኣቢልኩም ሓሳብ ክትቡ። እሺ ምናልባት ዜና ገበይል ሓዊ በኣኻ ጅመር ቀጽሉ ሆዳን أنا مودات خاصة حسابات كذا يومرو እሺ ቀጽሉ ችግር የለን። ኣነ ምናልባት ዝክሳይ ዝገበርኩ ይመስል ናውሰኒ ሓዊ ቀጽል በል። እሺ በቃ ንዛዝ ኣክል ዲያብሎስ ከምቲ ኣሕዋት ክትብሎ ፀንሖም መጀመርታ ቃል ሕይወት የስምዐና እውነት ብጣዕሚ ደስ ዝብል ትምህርቲ ንባዕልና ብዙሕ ኢና ንመሃር ዘለና ኣዝዩ ደስ ዝብል እግዚኣብሔር ጥበቡ ድጋሚ የግለፀልና ንምንታይ ናብቲ ዓባይ ናብቲ ዓብይ እምባ ወይ ድማ ናብቲ ጫፍ ወሰዶ ዝብል ዘሎ ምናልባሽ ወሰዶ ንዝብል ወይ ከዓ ፈተኖ ንዝብል ክርስቶስ ከም ተቐዲምኩም ዝበልኩሞ ዝፍትኖ ዘሎ ክርስቶስ ፈተና ደሊ ዘይኮነስ ብሓፈሻ ነቲ ፈተና ንኽስዕር እዩ ማለት ብፈተና ገይሩ ነቲ ፈተና ንኽስዕር እዩ ናብቲ ጫፍ ወሰዶ ዝበሎ ከዓ ብፍቓድ እዩ። ስለምንታይ ናብቲ ጫፍ ወሰዶ ንዝብል ሓዘ ኩሉ ነቲ ምድረ በዳታት ግብፂ ዝነበረ ቦታታት ኩሉ ጫፍ ናብ ዝለዓለ ቦታ ምስ ደይቦ ኩሉ ነገር ከም ልሙዕ ወይ ከም ሓደ ኣዝዩ ብሉፅ ከተማ ገይሩ ኣርእይዎ እንተኾነ ግን ዲያብሎስ ንዑ ኢላ ከምኡ ተራእይዎ ምትሃት ተጠቂሙ እምበር ንክርስቶስ በዓል ዝፈጠሮ እዩ ኩሉ ነገራት ማለት እዩ ሓድሽ ነገር ኣይኮነን። እሱ ግና ማለት ካብቲ ሓደ ካብተን ስስዕቲ ኣፍቅሮ ንዋይ ትዕቢት ዝበሃላ ኣቐዲሙ ብስስዕቲ ወይ ድማ ብኣፍቅሮ ንዋይ ብስስዕቲ ክፍትኖ ፅኒሑ ኣብ መወዳእታ እውን ብትዕቢት ማለት እዩ ንዓይ ተደኣ ሰጊድካለይ ንዝብል ሓሳብ እታ ናይ መጀመርታ ንኣዳም ካብ ገነት ዘውረደቶ እውን ኣምላኽ ረሲዑ ንዕኡ ከምልኽ ወይ ድማ ኣነ ኣምላኽካ ንዝብል ሓሳብ መወዳእታ ወሲዱ ዲያብሎስ ናቱ ኣገልጋለ ንክገብሮ ስለ ዝመረፀ ማለት እዩ። ስለዚ ክርስቶስ ከዓ ከይድረሓቕ ንሓደ ኣምላኽካ ጥራሕ ስገድ ንዕኡ ከዓ ኣምልኽ ዝብል ብፍላይ ንዕኡ ጥራሕ ኣምልኽ ማለት ተገዛእ ዝብል ንክርስቶስ ጥራሕ ክነምልኽ ከም ዘለና ማለት እንታይ ዳ ነዚ ወሲዶም መናፍቃን ቆንጭሎም ንሓደ ኣምላኽ ጥራሕ ኣምልኽ ንሓደ ኣምላኽ ጥራሕ ስገድ ዝብልሎ እዩ። ምናልባሽ ንሓደ ኣምላኽካ ጥራሕ ተገዛእ ንዕኡኻ ኣምልኮ ከም ሓደ ኣምላኽካ ከም ሓደ ገዛኢ ጌርካ እንታይ ገበሮ ተቐበሎ ንዝብል እዩ። ኣብ መወዳእታ ድማ ዲያብሎስ ሓደጎ ወይ ድማ ዲያብሎስ ከዓ በዘን ሰለስተ ዓበይቲ ናይ ኣርእስቲ ሓጢኣት ዝበሃላ ምስ ሰዓሮ ሓደጎ ይብል ንግዚኡ ሓደጎ ይብል እምበር ዲያብሎስ ኩሉ ግዜ ካብ ፈተና ኣይዕርፍን ግን ብኩሉ ነገር ስለ ዝመፆ ብኩሉ ነገር ከዓ ስለ ዘሸነፎ ክርስቶስ ብሰለስቲአን ማለት እዩ ዝያዳተን ኣርእስቲ ድግም ተነብረን ፅቡቅ ኣፍቅሮ ንዋይ ስስዕቲ ትዕቢት ስለምንታይ ብስስዕቲ ፈቲንዎ ተተባሃለ ስስዕቲ ምንጪ ንመነኮሳት ነቦታትና ትብዓት ክኾኖም ወይ ድማ ኣርኣያ ንክኾኖም ምክንያቱ ንሶም እዚ ዓለም እዚኣ መኒኖም እዚ ዓለም እዚኣ ኮንቶ ምዃነ ኣሚኖም ኣብ ገዳማታት ስለ ዘብሉ ነቦታትና ድማ ብዝተፈላለዩ ራእይን ብሕልምን ገይሩ
ናይዚ ዓለም ብልጭልጫ ናይዚ ዓለም ፍትወት ናይዚ ዓለም ዝብላዕ ዝስተ እንዳርኣየ ናብ ዓለም ከም ዘምፅኦም ማለት እዩ ስለዚ በዚ ከዓ ብትዕግስቲ ወይ ከዓ ክስዕርዎ ከም ዝኽእሉ ብትዕግስቲ ከም ዝሰዓሮ ተኻላይ ብትዕቢት ማለት ኣቦታትና ካህናት ዝተዋህቦም ስልጣን ኣዝዩ ረቂቕን ሰፊሕን ስለ ዝኾነ ንሳቶም ከዓ ንኸይዕበዩ ኣብ ቤት መቕደስ ንሕና ስልጣን ክሳብ ክንድዚ ስልጣን መለኮት ዋሂብና ኢሎም ንኸይዕበዩ ክርስቶስ ከዓ ብትሕትና ከም ዝሰዓሮ ማለት እዩ እታ ናይ መወዳእታኻ ኣፍቅረ ንዋይ ወይ ድማ ፍቅሪ ገንዘብ ስር ኩሉ ጥፋት ከም ዝበለ ሓዋርያ ቅዱስ ጳውሎስ ንነገስታት ማለት ነገስታት ናይዚ ዓለም ሎሚ ብምንታይ እዮም ዝጣፍኡ ዘለዉ ተናየና ናይዚ ዓለም ፍትወት ወይ ድማ ናይዚ ዓለም ሃፍቲ ዝና ስም በዚ እዮም ዝጠፍኡ ዘለዉ ነዚ ከዓ ክርስቶስ ኣቐዲሙ ስዒርዎ ማለት ስለዚ ከደሞ መላእኽቲ መፂኦም ድማ ኣገልገልዎ ይብል ምናልባሽ ስለምንታይ ኣቐዲሞም መላእኽቲ ዘየገልገልዎ ኣቐዲሞም ስለምንታይ ዘይመፁ ዝተባሃለ ምስ መላእኽቲ ኮይኑ እንዳሉ ስዒርን እምበር መላእኽቲ እንተዘይነብሩስ ምሰዓርክዎ ነይረ ንኸይብል ዲያብሎስ ብድሕሪኡ መፂኦም መላእኽቲ እንታይ ገይሮም ኣገልገልዎ ይብል ከምኡውን መላእኽቲ ተፈጥሮም ንሰባት ንምግልጋልን ንኣምላኽ ንምስጋንን ስለ ዝኾነ ኩሉ ግዜ ኣብ ዙርያ እግዚኣብሔር ኣሎ እዮም ነገር ግን ድሕሪኡ መፂኦም ድሕሪ እቲ ፈተናታት ኩሉ ምስዓሮ መፂኦም ኣገልገልዎ ዝበለ ኣቐዲሞም ዘይምምፆም ምክንያት ንኸይጥቀም ዲያብሎስ ማለት እዩ መላእኽቲ ስለ ዝተሓገዝዎ እምበር ኣይምሰዓረነን ወይ ከዓ ከም ስለ ዝኾነ ኢሉ ንኸይብል መላእኽቲ ይቢሎሞ ይብል ከምኡውን ኣብቲ ትርጓሜ እንታይ ኢሎም ኣምፂኦም ኣሎ ሊቃውንቲ ቦታትና ንሓደ ክርስቲያን ወይ ከዓ ንማንም ሰብ ናይ ባዕሉ መልኣኽ ኣለዎ ሓላዊ ጠበቐ ማለት እዩ እቲ መላእኽቲ ኣብ ምንታይ እዩ ዝብርትዕ ወይ ከዓ ኣብ ምንታይ እዩ ነቲ ሰብ ዝሕግዞ ተዳይልና ኣፍተነ ምስ ሰዓረ ምስ ተሸነፈ ማለት እዩ ታሪክ ኢሎም ሕፀረ ቢሎም እንታይ ኢሎም ኣሎ ሓደ ባሕታዊ ኣቦ ኣብ ሓደ ጋም ዓፅዩ ንኣምላኽ የመስግን ነበረ እንተኾነ ግን ካብ ዕለታት ሓደ መዓልቲ ዲያብሎስ ሰብ ተመሲሉ ንጉስ ይፅውዐካ ኣለዎ ንዓ ምስ በሎ ኣነ ብዘይካቲ ሓደ ሰማያዊ ንጉስ ምድሪ ኣይፈልጥን እየ ማለት ኣቐዲመ ንንጉስ ሰማያዊ እየ ዝግዛእ ኢሉ ከም ዘበሎ እሞ ዲያብሎስ ከዓ መወዳእታ ሰብ ተመሲሉ በቲ ሒዝዎ ዝነበረ በትሪ ወይ ከዓ ዱላ ገይሩ ቀጥቀጦሞ ብድሕሪኡ ኢሉ ምስ ቀጥቀጦ ክሳብ ኣፍ ሞት ኣብፅሖ ይብል ድሕሪ ዲያብሎስ መወዳእታ ገዲፎ መልኣክ እግዚኣብሔር እቲ ናቱ ሓላዊ መልኣኽ ድማ ተገለፀሉ ይብል ንስኻ ዳ መን ኢኻ ምስሎ ኣነስ እቲ ናትካ ሓላዊ መልኣኽ ኢሎ ነቲ ኣቦ ማለት ነቲ ባሕታዊ እሞ ኣበይ ዳ ፀኒሕካ ክሳብ ክንድዚ ክሳብ ኣፍ ሞት ዝበፅሕ ዳ ኢሎ ሕጂ ኸማን ብትዕግስቲ ስለ ዘሸነፍካ እየ ተገሊፀልካ ኢሎ ስለዚ ኩሎም መብዛሕትኦም ሰማዕታት ቅዱሳን ቦታና ተሪእናዮም ኣብ መወዳእታ ሓይሊ እግዚኣብሔር ስለ ዝግለፀሎም ወይ ከዓ መልኣኽ መፅኡ ኣብ መወዳእታ ይፀናንዖም የባራትዖም ከም ዝነበረ እና ንዲያብሎስ ምስዓረ ድማ መላእኽቲ መፅኦም ኣገልግልዎ ዝብል ትርጉም ኣለዎ እዩ ብሓፈሻ ነዚ ይመስል ብሕፀር ዝበለ ዝሰረፈ ዝተጋገናዩ ትጓን ቅዱሳን መላእኽቲ ብመምህራን ኣሕዋትና እንተኣርመልና ናተይ ሓሳብ ኣብዚ ክኣኽለኒ ናብ ኣሕዋትና ኸ ምናልባሻን ወይ ሕያስ ሶሪ ሰናይ ኣሬት ሰናይ እሺ ቃልዮት የስማዓልና ናወሰናይ ሓውና እሺ ዲያቆን አቤል ቀጽሉ በሉ ዝጎደለ ዘሎ መልእኹ ስማዓሎ ቀጽሉ ዲያቆን አደይ ኔትወርክ ሕማቅ ስለ ዘሎ ዲያቆን ዜና ገብርኤል ነራ መስለን ግን ክምልኤሉ ነይሩ መወዳእታ ሓንቲ ሓሳብ ክምልኤ ንዑ ክበ ደስ ዝበለትና ዓንተ ወይ ሓሳብ እውን ዘለዓላ ከጽናዓ ስለ ዘለለኹ ሓሳብሲ ካብቲ ቤተ መቅደስ ንታሕቲ ፅደፍ ትብል ሓሳብ ነራ ሞኒ ክደግማ ጥራይ ከጸንዕ ምንትነ ተሓሳብሲ ኩሉ ግዜ ሰይጣን ነታሕቲ ክንጸድፍ ነታሕቲ ክንወርድን ዝደልየና እግዚኣብሔር ከዓ ሓፍ ክንብል ቀኒዕና ክንከይድ ካብ ታሕቲ ካብ ምድሪ ናብ ገነት ካብ ገነት ከዓ ናብ ኢየሩሳሌም ሰማያዊት ናብታ መንግስተ ሰማያት ክንኣትዩ ዝደልየና ሕጅሳ ንምጽናዕ ክደግማ ደልየ ነይረ ኣብዚኣ ከዓ ናይ መጽሓፍ ፊልክስስ ጠቂሰም ኣንቦታት ናብታ እንድምታ እንታይ ኣምፂኦም ነይሮም በቀዳሚ ግዜ ጎይታና መድሓኒትና ኢየሱስ ክርስቶስ ኣብተን ክልተ ፈተናታት ክፍትኖ ከሎ ሰይጣን ስቕ ኢሉ ከም ዝሰምዖ እሞ ስቕ ኢሉ ከም ዝቕበሎ ፍታ ሳልሰይቲ ግን ሁር እምድህረየ ካብ ድሕረይ ለዘ እምድህረየ እውን ይብሎ ካብ ድሕረይ ንዘለውን ረሓቕ ኢሉ ከም ዝሰጎጎ ንሰይጣን ንርኢ ማለት እዩ ሕጂ ብዚ መፅሓፍ ፊልክስስ ተስእሎተ 134 ገጽ 475 ዘሎ እንታይ ይብል
بقدامي قوي وبكالي جزي بقدامي جزي قوي وبكالي جزي قوي وبسالس جزي تنس وتقاتل أفتقدامي جزي هدم أفتخلاي جزي ون هدم أفتسالساي جزي جن تنسيخا تقالس مالتي تنسيخا تقالس تقاتلك يبلو مون حجفتا سالسايتي مسبص حنتا يبلو هورم دهري هورم مني كمان يكون هورم دهري زبلفت جز مالتي كاب دحري رحا كاباي كاب زمصو كابتم زولدن ولد زمصو خاني كاب ام كا رحا إلو بتن سلسته رستحتاو كم سعرنا حاونا أمرنا وسناك نقولنا أنهم يرون من سلسته حتاون سعيرو عشان نفو أبا نعناون عود كم ذهبنا انتهي زبلنا بقالو عالم فتنا لكم أجهمنا عالم قلنا أنا سعيري سعيرونا عالم بز من قد زي كم سعر لنا ما تيافتا سجدت تبلغ نجزي في أملاح كاتريس سجد نعو خان بينو أملخ تبل حساب جن ونجزي في أملاح ترينا نسجد كو نجزي في أملاح نسجدون تاي فتارينا أملاخنا إلنا نجزي في أملاخنا تري لك خمس نجزي في أملاخ فتارينا أملاخنا كل سريع خات جبرلنا نعلم زفتر كيا فتيركات مجبا تحلوا كل جزء إلنا نسجد له فطور يلن ماتي ولا قدسان تخون كم زيلنا فترتنا يهم السهم يهم مجبتنا السهم يهم حلوتنا بس بحريو ناتكم السهم يهم ناس تجبريلا نسجد له فطور يلن ماتي كم مراقت جمير كخاب كلهم كابدينا عند سنجل مانا كابتهم كلهم قدسانون ناز كبر زيهبنا مالت كم تناي እግዚአብሔር ክብር ይብና አይነምልኾምን አይሰግደሎም ነገር ግን ምን ታይና ንገብሮ ንመላእክቲ ከምቲ እግዚአብሔር ሂብዎም ዘሎ ጸጋ ከምቲ እግዚአብሔር አኽቢርዎም ዘሎ ክብሪ ናይ ጸጋ ስግደት ንሰግደሉ ንድና عند سنجل ማርያም ደሞ ከምቲ كيروبيل سرافيل كشكم وزيكلو أملاخ كشكم أدينا عند سنجل مريم انتهي بالو كبر هو لعل كلهم ملاأختن لعل كلهم فطران كباب بيلوا مالتي دايو عبيد أجاهي بوا مالتي بس أجاز سلزعها أنا يتأجاز سجدت كأنا دينا عند سنجل مريم نسجد الله مالتي ناي كبر سجدت كأليو نتوم ننجستاتن نتوم كلهم بخبري كبز بالون نجبرو سجدات مالتي سمع زنيها ميت كتكون زنيها نيرة هو سمع زنيها نسيت عاتيه قتل وديكو ماشي تحسب نيشي نعن مهابي نباخد عندي يكون زين كبير قاليو تسمعنا يكون حاولنا حق صبا قال لسا إذا لي موداتا سالسيت فتنا عند هذا أرينايا كم تي حواتنا قلت صوصونه ديابلوسنا بحدا لوحن باوسيدو منكسر كل عالم كبرى من أرايامو تلفي كانت سيد كالي زخل نقر تبكى يقولو زبيل قالنا عندري كابز قال إن مهارو نقر تراليو ديابلوس حساوي عبوني حاسوتي خا حساو دراجي يكون سنة نتحاسوت عبواي مالتي فجي انتايو قد عالمون بلون دي متحف قدس عبز عالم دزولو نكريستوس بو مزينو مالسي نزي عالماو نكسنت عالماو كبري بو يفترون زولو مالتي ስለዚህ እዚህ ናብ ህይወትና ንሕራ ኣታሒዝናዮ ክንደይ ሰባት ኢና ብናይ ዓለማዊ ክብሪ ብናይ ዓለማዊ ዝና ወይ ብናይ ዓለማዊ ህይወት ተደሊልና ንእግዚአብሔር ክንኽዕዶ ማለት እዩ እንጂ ክርስቶስ ነዚ ፈተና ዝኽስዕር ይደልዩ እዚ እቲ ሳልሳይ እቲ ኣዝዩ ኣገዳሲ ነገር ኣብ ህይወትና እንድሕር ኣታሒዝናዮ ብዙሓት ሰባት ብሰንኪ ዓለማዊ ነገር
ብሰንኪ ዓለማዊ ሃብቲ ብሰንኪ ዓለማዊ ተድላ ወይ ሓጎስ ንእግዚአብሔር ቀዳምነት ብዘይምሃብና ካብ እግዚአብሔር ርሒቕና ናብ ዲያብሎስ ዝተፀጋዕና ክንደይ ሰባት ኢና እንድሕር ኢልና እዚ ምናልባሽ ምስ ሂወትና ዝተሓዝ ቃል ኮይኑ ኢና ንረኽቦ ማለት እዩ። ምክንያቱ ንዲያብሎስ ምፍታው ማለት ናብ ዲያብሎስ ምቕራብ ማለት ምስ እግዚአብሔር ምፅላእ ማለት እዩ። ወይ ናብ እግዚአብሔር ምቕራብ ማለት ምስ ዲያብሎስ ምፅላእ ማለት እዩ። ሕጂ ሓዲኡ ኢና ክንገብር ዘለና ወይ ናብ ዲያብሎስ ወይ ናብ ክርስቶስ ማለት እዩ። ሕጂ ክልተ ነገር ብሓንሳብ ሒዝካ ትኸዶ ዓለም ኣይኮንና ዘለና። እዚ ሕጂ ካብቲ ናይ ጎይታ ፈተና እንርድኦ ነገር እዩ ማለት እዩ። ንጎይታ ክፍትኖ እንከሎ ብዓለማዊ ነገር እዩ። ሕጂ እግዚአብሔር ኣምላኽ ሰማይን ምድርን ዝፈጠረ ንኩሉ ነገራትካ ካብ ዘይምንባር ናብ ምንባር ዘምፅእ እዩ። ግን እቲ ዲያብሎስ ሓንቲ ዋንነት ዘይብሉ ክነሱ ንክርስቶስ ግና እንታይ እንተሰጊድካ ኣለይ እዚ ነገራት ዝክበካ ኢሉ ብመጀመርትኡ ግን ናይ እግዚአብሔር እዩ። እቲ ኣብዚ ምድሪ ዘሎን ኣብዚ ምድሪ ዘየሎን ማለት እዩ። ኩሉ ካብ ዘይምንባር ናብ ምንባር ዘምፅኦስ እግዚአብሔር እዩ። ስለዚ ሰይጣን እንታይ ዝገብር ነቲ ዘይብሉ ክነሱ ከም ናቱ ገይሩ ንዓኻ ክህበካ የተሃራርፈካ እሞ ብኡ ቢሉ ካብ እግዚአብሔር ኣርሒቑ እንታይ ገብረካ ኣብ ናቱ ኣርዑት ባርነት ፀለማት ምሕርቃን ዋስናን ሲኦል የውርደካ ማለት እዩ። ሕጂ ፀላእ ሰናያት ካብ ፈተና እዚ እንርድኦ ናይ ሓሶት ኣቦ ከም ምዃኑ ማለት እዩ። ናይ ሓሶት ኣቦ እዩ። ካልኣይ ናብ ላዕላይ ቦታ ወሰዶ ይብል ልዕል ኣቢሉ እንታይ እዩ እቲ እምባ ተባሂሉ ዘሎ እቲ ትዕቢት እዩ ማለት እዩ። ብትዕቢት ክፍትኖ ደልዩ ክርስቶስ ግና ብትሕትና ስዒርዎ ማለት እዩ። ንክርስቶስ ነቲ ፈጣሪ ኩሉ ነገራት ብትዕቢት በቃ እዚ ኩሉ ነገራት ክህበካ እንተሰጊድካ ኣለይ ዝብል ቃል ገይሩ ከታሎ ፈቲኑ ክርስቶስ ግና እግዚአብሔር ኣምላክካ ስገድ ንዑ በይኑ ድማ ኣምልኽ ዝብል ፅሕፍዋሎ እሞ ሰይጣን በሎ ይብል። ሕጂ እዚ ነገራት እዚ ንሰይጣን እንስዕረሉ ነገራት ሓደ ካብቲ ትሕትና ምዃኑ እዩ ዝረዳእና። ናብ እግዚአብሔር ምውካል፣ ናብ እግዚአብሔር ምቕራብ፣ ናብ እግዚአብሔር ምስጋድ፣ ናብ እግዚአብሔር ንምልላስ ንሰይጣን ክስዕሮ ዝኽእል ማለት እዩ። ስለዚ ነዘን ክልተ ነገራት ኣነፃፂርና እንድሕራሪናዮን ፀላእ ሰናያት ኩሉ ሻዕ በቲ ዓለማዊ ነገራት ገይሩ ካብ እግዚአብሔር ከውፀና ከም ዝደሊ ካብቲ ንክርስቶስ ዝወረዶ ፈተና ካብኡ እውን ክንርዳእን ክንመሃር ንኽእል ኢና ማለት እዩ። ስለዚ እዛ ፈተና እዚኣ ኣዝያ መሃሪትን ንዓና ኣብ ሂወትና እውን ክንገብራ ዘለና ወይ ከዓ ኩሉ ሻዕሲ ነቲ ናይ ሰለጣን ፈተና ብከምኡ ክንሰግሮ ከም ዘለና ትምህረና ቃል ስለዝኾነት ኣዝያ ኣገዳሲ ቃል ኮይና ንረኽባ ማለት እዩ። ካልእ ቀፅሉ ካ ተባረኹ። መልካም እሺ ቃለ ሕይወት የስማዓልና ዜና ሓውና ሁላትኩም ቃለ ሕይወት የስማዓልና። ቀፅሉ ወልደ ኢየሱስ ሓዊ ቀፅል። እሺ የለኹን ኢሎም አንተ ያሬታ ምናልባት እንታይ ሓሳብ ኣለኹም እንዲሁም ቀፅልሽ ተመሊስ ኣለኹ እንዴ ግን እቲ ሓሳብ ኩሉ ተንኪፍኩም ኢኹም ዝተፈለየ ሓሳብ ከምፅእ ስለ ዘይክእል ብቻ ቃለ ሕይወት የስማዓልና ፀጉ ዝሕልኩም ናይ ባሕቂ እንታይ እዩ እቲ ፈተና ከም ዘሎ እቲ ፈተና ከዓ ብቃል ኣምላኽ ከይተረፈ ክመፀና ከም ዝኽእል ኩሉ ቃል ኣምላኽ ዝጠቐሰ ቅኑዕ ክመስለና ከም ዘይብሉ እታ ዝዓበየት ክንሕዛ ከም ዘለና ክነስምረላ ኣለና ዝብል እየ ሓንቲ። ካልኣይ ንቃል ኣምላኽ ጎይታ ነቲ ጥቕሲ ጠቒሱ ከም ዝግበር ዝበሎ ጎይታ ከዓ ብጥቕሲ እዩ ኣፍሪስዎ ወይ ከዓ ስዒርዎ። ሕጂ ንሕና እውን በቃ ኣፅዋር ኣምላኽ ልበሱ ከም ዝበለና ሃዋርያ ቅዱስ ጳውሎስ ቃል ክንሕዝ ከም ዘለና ብጥቕሲ ንዝመፃካስ ብጥቕሲ ኢኻ ትስዕሮ ማለት እዩ። ብትዕቢት ዝመፃካ ብትሕትና
ብስስዕቲ ንዝመፀካ ያኽለኒ ብምባል ከም ዝሰዓር ኩሉ እቲ ክጠቕስዎ ፀኒሕኩም ኢኹም ማለት እዩ ገለ ዘይተንከፍኩሞ ዝተረፈ ነገር ኣሎ ዝብሎ ስለ ዘይብለይ እንታይ ዳ እቲን ክነስምረለን ዘለና እዚ ሰለስተ ዓበይቲ ኣርእስተ ሃጣውእ ዝበሃል ብፍላይ መምህርና ወሰናይ ብዝርዝር ምስ ዲያቆን ኣቤል ሓውና ስለ ዝኣተዎ ምስ ሂወትና ብምትእስሳርካ ከመይ ክንሪኦ ኣለና ዝብል ዜና ሓውና ፅቡቅ ገይሩ ስለ ዘበሎ ክውስኸሉ ዝኽእል የብለይን ማለት እዩ። ቀፅሉ ቃል ሂወት የስማዓልና ብድጋሚ እሺ ቃል ሂወት የስማዓልና ወልዩስ ሓውና ኣብዚኣ ሓንቲ ንእሽተይ ዝረሳዕኳ ሓሳባት ሓፃር ክልተ ቃላት ኣባ አንጦኒዎስ ዓብዪ እንታይ ይብሉ እዛ ኪድ ሰይጣን ትብል ቃል እታ ክርስቶስ ንምእምናን ዝሃባ ቃል እያ ይብሉ ደስ ትብል ቃል እያ እንሻላ ኪድ ሰይጣን ኩሉ ሻዕሲ ብፈተና ክፍትነና ከሎ ሰይጣን ከምቲ ክርስቶስ ኪድ ሰይጣን ዝበሎ ንሱ ከምኡ ኢሉ ከዓ ንዓና ከምኡ ክንብሎ ከምኡ ኢልና ክንስዕሮ ንዓና ከም ህያብ ዝሃበና ቃል እያ ኢሎም ገልፅዋ እሞ እዚኣ ደስ ዝበለት ስለ ዝበለት እዚኣ ከካፍለኩም ኢለ እግዚአብሔር አምላክ ሰይጣን ካብ ዙርያና ይርሕቆ ኣሚን ኣሚን ካብ ዙርያና ይርሕቆ ሰናይ ብጣዕሚ ፅቡቅ እዩ ብሓፈሻ ብእውነት ሓቂ ብዙሕ ነገር ንምሃራልና እግዚአብሔር ኣምላክ ፀጉ የብዝሓልኩም ምናልባት ብልዓንቲ ወይ ክነስተውዕላ ኢለ ተንኪፍያ ስለ ዝነበርኩ ማለት እዩ እንታይ ዓይነት ሓሳብ እዩ እንታይ ኢልና ፀኒሑ ዲያቆን ዜና ሓውና ዲያብሎስ ወይ ከዓ ሰይጣን ናይ ሓሶት ኣቦ እዩ እሱ ካብ መጀመርያ ሓሳቡ ዝነበረ ዮሃንስ ወንጌል ምዕራፍ 8 ተጠቂሱ ዘሎ ማለት እዩ 44 ኣቦሃ ለሃሰብ ናይ ሓሶት ኣቦ ናይ ዓመፃ ኩሉ ጀማሪ ናይ ክፍኣት ኩሉ መጀመርያ እዩ ማለት ዲያብሎስ ክፍኣት ዘይመሃሮ ዘየለ ወይ ከዓ ክፍኣት ዝመሃሮ ሰብ የለን ግን ክፍኣት ብገዛእ ርእሱ ዘምፅእ ሰብ እዩ ማለት ወይ ከዓ ብገዛእ ርእሱ ዘምፅእ ያሬታ ያው ሰብ ኣይኮነን ባህሪኡ ኣብቻ ግን ናይ መጀመርያ ክፍኣት ዘምፅእ ዲያብሎስ እዩ ማለት እና ዲያብሎስ ናይ ዲያብሎስን ወገናት ንፈልጦም ከዓኒ ብተንኮሎም እዩ ማለት ወይ ከዓ ብሓሰቶም ልክዕ ከም ሰይጣን ጥቕሲ ኣጣሚሙ ዘየለ ትርጉም ሂቡ ወይ ከዓ ሓሳቡ ጠምዚዙ ንክርስቶስ ክፍትኖ መፂ ሓቂ ንጎይታ ክፍትን መፂ ማለት እና በተለይ ቁጥር 10 ንሕራሚኩም መዓልቲ ወይ ጠቂሰ ነይሩ እንታይ ዝብል ስገደለይ ምስ በሎ ጎይታ ዝመለሰሉ እንታይ ነይሩ ንእግዚአብሔር ኣምላኽካ ስገድ ንዑ ንበይኑ ድማ ኣምልኽ ዝብል ሓሳብ ኢና ብዙሕ ግዜ መናፍቃን ጥቀሙላ ጥቕሲ እያ ማለት እዩ ስግደት ንቅዱሳን ክቃወሙ ከለዉ ጥቕስዋ ስለዝኾነ ክነስተውዕሎ ይግባአናና ያው ልክዕ መናፍቃን ከም ናይ ዲያብሎስ ከም ናይ ኣቦኦም ማለት እዩ መፅሓፍ ቅዱስ ናይ ጥምዛዝ ልማድ ኣለዎ ማለት እዩ እንታይ ዝብል ከዓ እሱ እግዚአብሔር ኣምላኽ ንእግዚአብሔር ጥራሕ ስገድ ኣይበለን ማለት እዩ ድሕሪኡ ጥቕሱ ንእግዚአብሔር ኣምላኽካ ስገድ ኢሉ ክልተ ነጥብ ኣለዋ ማለት እዩ እግዚአብሔር ኣምላኽካ ስገድ ዝብል ዘሎ ስግደት ንእግዚአብሔር ኣምላኽ ከም ዝግባእ ዳ ገሊፁ እምበር ንእግዚአብሔር ጥራሕ ይስገድ ኣይበለን ማለት እዩ ማለት መፅሓፍ ቅዱስ ካብ ኦሪት ክሳዕ ራዕየ ዮሃንስ ሰሪናዮ ክብሪ ንዝግብኦም ክብሪ ምሃብ ዝተለመደ ነይሩ ማለት እዩ ምናልባት አንተ ዲያቆን ኣቤል እንታይ ኢልና ነይሩ ናይ ኣምልኾ ስግደት ጥራሕ ምዃኑ ንዕኡ ንምግላፅ እዩ ሓፈሻ ማለት እዩ ምክንያቱ ስግደት ካብቲ ሓደ ንኣምልኾ ንገልፀሉ እዩ ግን እሱ ጥራይ ግን ኣይኮነ ማለት እዩ ስግደት ኣምልኾ ንገልፀሉ ዳ እምበር ናይ ግድን ብስግደት ጥራሕ ኣምልኾ ዝግለፅ ኣይብልኒ ማለት እዩ ስለዚ መፅሓፍ ቅዱስ ኣይዝብል ንእግዚአብሔር ኣምላኽካ ስገድ እዩ ዝብል እምበር ንእግዚአብሔር ኣምላኽካ ንበይኑ ስገድ ኣይብልኒ ማለት እዩ እግዚአብሔር ኣምላኽካ ስገድ እምበር እግዚአብሔር ኣምላኽካ ንበይኑ ስገድ ዝብል ሓሳብ የብሉ እታ ንበይኑ ዘላ ምስታ ኣምልኾ እያ ማለት እዩ ክሽዑ ክልተ ነጥብ ምስ በለ እንታይ ዝብል ንዑ ንበይኑ ድማ ኣምልኽ ዝብል ፅሑፍ ኣሎ እዩ ማለት እዩ ስለዚ እታ ንበይኑ ትብል ምስ ኣምልኾ እምበር ምስ ስግደት የላ ማለት ኢና ክነስተውዕሎ ይግባአና ብዙሕ ግዜ ጨፍሊቖም ስለ ዘምፅኦ ወይ ከዓኒ ኣዳናጊሮም ስለ ዘምፅኦ ያው ንሕና ብዙሕ ግዜ መፅሓፍ ቅዱስ ስለ ዘይነንብብ ተዘይህሉ ነይሮም ኣይምበሉ ነይሩና ኢና ንብል ምሽ ሓቂ ተዘይህሉ ነይሩስ ከምኡ ኣይምበሉ ንብል ግን ማዕረኽ ክንደይ ክፍኣት ከም ዘለዎም ክንፈልጥ ዝግባአናን መፅሓፍ ቅዱስ ዘየለ ትርጉም ሂቦም ንዖም ብዝጥዕሞም ዝትርጉሙ ሰባት ስለ ዘሎ ካብዚ ኣይግባአና ማለት እዩ እሺ ሄርሞን ጠጠው ያበለ እሺ አይሰማዕና አለ መስለን በቃ ሻዓት አለ መስለን እና አፍሻን ናይ መጽሐፍ ቅዱስ ተቀሲ ተጠንጊና ክንሪኦ ይግባአና ኣብዚያ ሓንቲ ክነስተውዕላ ስለ ዘለኹ እየ ማለት እዩ እንታይ ዝብል ድሕሪ ድማ ዲያብሎስ ሓደ ጎኑ ድማ መላእክት መፂኦም ኣገልገልዎ ዝብል ሓሳብ ኣለዎ ምናልባት ሓድሽ ሓሳብ ስለ ዝኾነ
መምህር ዓንዲ ሚካኤል ናባኹም ንከብላ መላእኽቲ መፂኦም ኣገልገልዎ ክብል ከሎ እንታይ ክብል ስለ ዘርኢ ኣለዎ መምህር ኣማኒ أنا دي أنا بعد الله أنت ديكون أنا داري ይስማዕ ኣለኹ ግን ኣንኸዋት يسمع الله قال يوت اسمع الله اسمع الله أنا ديكون كي يعتبر هذا ناس سمع الله أنا ديم سمع يسمع الله ديكون هاوي سلام كم ينسيهم كلهم أخوات ديكون هذا من أخوات أولاد تحت ولا على زلهم مأمنان محبرة سلاسي كلهم كم يمسيهم قال لي وتسمع لنا يا بيلا صبي بزحلكم أنا وقع بزح خمزي ترباني يمزن مقلاص بحق حيش دروتي تعاقمنا يجزي أبيرني بعابينا يسوع عاقم يلا دخلنا تمرت خير تقولي لكن حدا دعرهم مالتي بحفشة التي حسب أبزق قبل على جميع من البعض حتى دخلت طايسكم تقول يوم كله من البعض بفلاية منفس نبرخ أو صوز بالحساب تقيسي يقوني التي منفس زبل مسحاب كل بزح ترجم كم زلوا حدا خاود ما فقاد زبل ترجم كم زوهابو بفقادو ويد ما فقادو ناب برخ كم زوسه زملكتيو إذا ما نبرخ موضوع قويتا يسوع كريستوس بتعمي نسلينا قبل دحنتنا زغبره مخانو እግዚአብሔር አምላኽ ብፍቃዱ ሲ ክሳብ ናብ ሰይጣን ንኽፍተን ፍቃዱ ከም ዝሃበ እዚ ድማ ንድሕነትናን ብፍቅርናን ምዃኑ ኣብዚ ሓደ ዓሚቕ ዝኾነ ፍቅሪ ናይ እግዚኣብሔር ንምልከተሉ ነጥቢ ኣሎ እንታይ ዝብሎ ዕብራውያን ምዕራፍ 4 ድምፂ ዳቤነ ኣባይ ጥራይ ዲ እሺ داقين بزي حراسي بكل خمس خمانة استفتنا ينبر نعم كي مسيل نمواصل حاجة بخافة ما يكالي خلي يلا إيش بدي خامنا خدين قصرنا زيك اللي كهانات يبلنا نما بالسمايات زحالة عبي اللي كهانات يسوع والأملاك كابزه له الناس إيماننا نصنع يبل القدس باولوس كم زخمانة استفتنا يلوهم بفتنا زحالة إذا دماغ እግዚአብሔር አምላክ በሐቂ በትንዛረበሉ ዘለናት ሰማያዊ ልዑል አምላክ እዩ ልዑል አምላክ ሰብ ሰይጣን ክፍተንስ ፍቃዱ ኮይኑ ማለት እዩ ፍቃዱ ኮይኑ እዚ ድማ ንድሕነትናን ንፍቅርናን ክብልሲ ማዕረኽ እንደይ ከምቲ ፊልጵስ ምዕራፍ 2 ዝብሎ ርእሱ ከም ዘዋረደ ብፍቃዱ ድማ በሐቂ ክፍተን ከም ዝፈቀደ እዚ ድማ በቲ ንሕና ንሓልፎ ቤተክርስትያን ድማ ተሪእናያሲ ነዚ ፍቅሪ ዝምሰርአያ ናብ ኩሉ ጎይታ ዝኸዶ ድማ ስዒባቶ ማለት እዩ ከምቲ ናብ ጋላማ ቆሮንጦስ ዝኸዶ ብፍቅሩ ድማ ቅዱሳን ኣቦታትና ክሳብ ገዳማት ክሳብ በረኻታት ኣብ ባዓትታት ስዒቦሞ ማለት እዩ ክሳብ መስቀል ክሳብ ሞት ከም ዝኸደ ቅዱሳን ሰማዕታት ድማ ክሳብ መስቀል እሱ ስሊኦም ስለ ዝሞተ ንሳቶም ድማ ስሊኡ ክሳብ ሙማት ስዒቦሞ ቤተክርስትያን ኣብ ኩሉ ጎይታ ዝኸዶ ስሊኣ ዝገበሮ ጉዕዞን ዝገበሮ ዝተቐበሎ ኩሉን እሳ ድማ ተስዕቦ ማለት እዩ ሕጂ ኣብዚ ናይ እግዚአብሔር ፍቅሪ ንምልከት ማለት እዩ ዓብዩ ብሓፈሻ መገደይ ካብቲ ኣብዚ ሓሳብ እዚ ክንሕዞ ዘለና ዝብል ድማ እቲ ናይ ዲያብሎስ ቃል ኣምላኽ ምጥቃሱ እዩ ካብ መዝሙር ዳዊት መዝሙር 91 ዘሎ መላእኽቲ ሲ እግርኻ ብእምኒ ከይትዕንቀፍ ብኣእዳዎም ከልዕሉኻ ወይ ድማ ክፀሩኻ ንመላእኽቲ ምእንተኻይ እዚ ፅሑፍ እዩ ብምባል ካብ ቃል ኣምላኽ ምጥቃሱ ብዙሕ ግዜ ኣነ ንስኻትኩም ብዙሕ ግዜ ኣሕዋት እውን ዝጋገይዎ ወይ ድማ ዝግርህዎ ሓደ ሰብ ቃል ኣምላኽ ስለ ዝጠቐሰ ምዕራፍ መፅሓፍ ቅዱስ ስለ ዘንበበ ጥቕሲ ስለ ዝጠቐሰ ጥራይ ቃል ኣምላኽ ይጠቅስ ኣሎ እሞ ቃል ኣምላኽ እዩ ኢልካ መፅሓፍ ስለ ዝሓዘ ጥራይ መፅሓፍ ወይ ድማ ሓሳብ ኣምላኽ ሒዙሎ ዝብል ርዲት ኣብዚ ናይ ብሓቂ መልሲ ንረኽበሉ ወላ ሓንቲ ምኽኒት ዘይብሉ ነገር ምዃኑ ንምልከት ምክንያቱ ሰይጣን ከይተረፈሲ ቃል ኣምላኽ ጠቂሱ ንክፍትኖ ከለና ንምልከት እዚ ድማ ንሓደ ቃል ኣምላኽ ዘብሎ መፅሓፍ ቅዱስ ዘብሎ ሒዝንያ ዘለና መፅሓፍ ናይ ብሓቂ ቅዱስ ዘብሎ ድማ እቲ ወረቐትን ቀለምን እንደይኮነ እቲ ሓዚልዎ ዘሎ ሓሳብን ናይ እግዚኣብሔር ኣምላኽ መደብ ሓሳብ እዩ ማለት እዩ
እዚ ድማ ኣብ ቤተ ክርስቲያን ንረኽቦ ኣስተምህሮ ነቲ መፅሓፍ እትህቦ ትርጉም እዚ እቲ ቅዱስ ዘብሎ ማለት ብዝያዳ ናብ ካልእ ርእሲ ከይወዘኩም ምጥቃስ ጥራይ ቃል ኣምላኽ ምጥቃስ ጥራይ ብዙሕ ግዜ ሕጂ ዲግ ኢሎም ዝካትዑን ኣለዉ ቃል ኣምላኽ ሒዞም ዝመስሉ ማለት እዩ ግን ቃል ኣምላኽ ስለ ዝተዛረብዎስ ቃል ኣምላኽ ማለት ግን ኣይኮነን ንባል ስታይ ንክገብር ኢለ ናብቲ ናይ መወዳእታ ዲያቆን ላዕላ ርእሲ መለስ ግን መላእኽቲ ድማ መፅኦም ኣገልግሎ ዝብል ሓሳብ ቅዱሳን መላእኽቲ ጎይታ ኣብ ዘለዎ ንሳቶም ጎይቶኦም ኣብ ዘሎ ኣብ ዝርእዩ ኣለዉ ኣብ ግርሙ ኣብ ኩሉ ግዜ ዝርእዩ ኣለዉ ማለት እዩ ግን ተፈልየሞ ነይሮም ሽዑ መፂኦም ወይ ድማ እሱ ተፈቲኑ ብድሕሪኡ ክብሪ ንመላእኽቲ ስታይ ተዋሂቡ ገለ ዘይኮነት ሓሳብ ብፍላይ ዮሃንስ 18 ድያ ዘላ ጎይታ ምስ ሰገደ ደምን ረሓፅን ክሳብ ሳይ ዝገብር ምስ ፀለየብታ ትታሕዘላ ሰዓት ዘፀናንዖ ወይ ድማ ዘሕይሎ ዘበርትዖ መልኣኽ ድማ መፆ ገለ ዝብል ሓሳብ ኣሎ ሕጂ ንሱ ተሓይዝና ኩሉ እንተ እቲ መላእኽቲ ዝብል ሓሳብ እንተ ኣብዚ ተመልኪትናዮ ኩሉ ምሉ ሓደ ንዓና ንትምህርቲ እዩ ንሕና እንተ ብተጋድሎ ወይ ድማ ብእምነት ፀኒዕና ብፈተና ድማ ኣብ ፈተና በርቲዕና እንተ ኣብ ፍቅሩ ፀኒዕና እግዚአብሔር ኣምላኽ እቶም ቅዱሳን መላእኽቱ ንሓለዋና ንድሕነትና ዘላእኹ መላእኽቲ ኣብ ዙርያና ከም ዘለው እሳቶም ድማ ኩሉ ግዜ ኣለዉ ግን ክሳብ ምግላፅ ከም ንበፅሕ ንዕኦም ክሳብ ምርኣይ ከም ንበፅሕ ከምዚ ናይ ነቢ ኤልሳዕ ቅዱሳን መላእኽቲ ኣብ ዝርእዩ ናይ ሶርያ ንጉስ ሰራዊቱ ልኢኹ ካብ ምስ ናይ እስራኤል ንጉስ ምቅላሲ ምስ እቲ ሓሳበይን ናተይ መደብን ዳስታይ እናሰምዐ ዝነግሮም ዘሎ ምስ ምቅላስ ሓይሽ ኢሉ ሰራዊት ምስ ለኣኸስ ኣገልጋሊኡ ጋሓዚ ክርዕድን ክስብድን ጀሚሩ ነቶም ሰራዊት ምስ ረኣዮም ነቢ እግዚኣብሔር ኤልሳዕ ግን ካብቲ ሰራዊት ንላዕሊ ረቂቓን ኣብ ዝርእዩ ዘለው ሰራዊት መላእኽቲ ይምልከት ስለ ዝነበረ ካብቶም ምስኡ ዘሎ ምሳና ዘለው ይበዝሑ ኢልዎ ጋሓዚ ኣይተረድኦን ዝሓሳብ እዚ እንታይ ይብል ኣሎ ይተረድኦን ምክንያቱ እሱ ዝሪኦ ዘሎ ግዙፋት ሰራዊት ዝተዓጥቁ ሰራዊት ጥራዮም ዝተሰለፉ ሰራዊት ጥራዮም ማዕረኽኒ እዚ ግዙፍ ዓይንና ሲ ኩሉ ግዜ ፈተና ብንህልወሉ ግዜ በይንና ዝመስለና ፈተና ብንህልወሉ ግዜ እግዚኣብሔር ኣምላኽ ዝገደፈና እቲ ንሓለዋና ዝለኣኾም መላእኽቲ ስለ ዘይረኣናዮም ዘየለው ዝመስልና ብዙሕ ነገር ብዙሕ ግዜ ኣጋጣሚ ኣሎ ኣብዚ ንዝክረሉ ኣቦና ኤልሳዕ እንታይ ገይሩ ሽዑ ናብ እግዚኣብሔር ፀሊ እንታይ ኢሉ ኣዒን ትኽፈተሉ ክርኢስ ኣዒን ትኽፈተሉ ኢሉ ብጣዕሚ እዩ ዝገርም እግዚኣብሔር ኣምላኽ ድማ ኣዒንቲ ናይቲ መንእሰይ ናይቲ ጎበዝ ከፈተሞ ኖ ድማ ሰራዊት መላእኽቲ ኣብቲ እግሪ ጎቦ ከም ዝነበሩ ወይ ድማ ከምስኦም ከም ዘለዉ ተመልከተ ኩሉ ግዜ እግዚኣብሔር ኣምላኽ ነዚ ንክንርኢ እዚ ሕጂ ብዓይኒ ስጋ ንክንርኢ ደይኮነስ ብእምነትን ብርድኢትን ክንበፅሖ ነዚ ሓሳብ እዚ ኣብ ዙርያና ዘለዉ ንሓለዋና ዝለኣኹ መላእኽቲ ምህላው ምዝካር ማለት እዩ ሓደ ምእመን ሓደ ክርስቲያን ኣብ ፈተና ኣብ ዘለዎ ግዜ በይኑ ይኮነን ኩሉ ግዜ ዝለኣኹ መላእኽቲ ዝፀርዎ ዘሕልዎ መላእኽቲ ከም ዘለዉ ክንዝክርን ክንርዳእን ክንገብር ፅቡቅ እዩ ማለት እዩ ምናልባት ኣሕዋት ሓሳብ ክመወስኹ እንተ ዘጉደልኮ ተሊካ ዕርና ኣበልኩምኒ ከየብዝሖ ከይንዋሓልኩም ፅቡቅ ሓሳባት እዩ ፅቡቅ ኣቀራርፃ ኣይ ቲንክ ካብዚኣ ንላዕሊ ክንገልፃ ንኽእል ኣይመስለንን ንምንታይ ዘፀናንዕ እቶም መላእኽቲ ኣገልጊሎሞ ክንብል ከለና ሲ ንምንታይ እቲ ኣገልግሎት ዝብል ፅቡቅ ጌርካ ገሊፅካ ይኸውዓ ኣይ ቲንክ ናይ ሎሚ ሓንቲ መደብ እዚኣ ተኣኽለና ትኸውን እያ ነታንቲ ግዜ ከይነውሕ እሞ ናብ ምስሊ ጫጉፅ ከይከይድ ትሰብ ኣብ ዝመፅ ዘሎ ማእሲ ዝኸውን ዘሎ ዓርቢ ዝኸውን ዘሎ ከዓ ተተይፋ ዘላ ምዕራፍ ከዓ ተወሳኺ ከቢያ ማለት ስለዚ ምናልባሽ ገለ ኣሕዋቱ ግን ኣብኡ ዝተረፈ ወይ ዘይተባህለ እንተልዩ ካብቲ ክንብሎ ፀኒሕና ብምሉእ መጠቃለሊ እንተተገብሩላ ፅቡቅ ነይሩ ምናልባሽ ተተኻኢሉ ማለት ተዘይኮይኑ ግን ሕቶን መልስን ስለ ዘለና ክትሓቱ ትኽእሉ ሰባት እንተሊኹም ወይ ብፅሑፍ ኣብ ታሕቲ ወይ ከዓ ኣብ ላዕሊ ተይብኩም ከዓ ክትገልፁና ክትሓቱና ትኽእሉ ኢኹም ማለት እዩ ኣሕዋትኩም ይምልሱልኩም እዮም
يقللنا بتعمل دس بالتمتين عن مهارة قنينا حتى لكم دي بتاعت زلهم ممهران كي كدخلوا وين لعل ديبو ويبتحت التحافلنا يا أخو عبدنا لهم عندهم مهارة زم سنة مالتي اوكي هرمون حتى لك كديو ديب كلا قبل علي ليل حتى قال له تزي تخونو افتنا يمتقل على اخلاقتما ما تاخون قبل الله لها خاطر من الرش متعللي ده ساكنو ده غيركم لا ويحطوا زلو تليو خان لا ديكم مالتي تحت زلهم لا ديكم تحت تدخلهم እሺ ናሁ ሰናይ ሞናባኹም ዶ ክንገብራ እታ መጠቕለለ ሳቶ ትገብሩልና ፅቡቅ ነይራ بزيادة بعد يكون زينا قبيل أحوات تزقبرو صبو نيرو من الباش جحن إشي حسابي قال زم خير وحو زيادة أحوالنا سرك غمر الأول صبو يرو كذا زمو مالتي حفيشة خبز خن مهاروت أنا حنا انتاي تماهيرنا وي انتاي حيزنا نمتاي إلى ما ينزبل حتسر كدبلو مجمرتا ديابلوس كل جزيه نعنا عندك السبات كم تهوري قدس بيتروس أب قدام أي ملوتو معرف حمي شيء قطر شومنته ديابلوس التمز عرضهم زبرع خمس سين كم زقوا زمان بسا أبزرياهم يزورا لمو تتنقعوا كم زبلة ديابلوس كل جزيه عندك السبات طفات كافتانا قدامن هوانا كاب جنة كابزوز اللهم على الجميرو بجرش تكيسو ويعرفي فلتني أبنو شنو داون أبناي مزحفو مفتناي ديابلوس وجاوش المزحف اللاتهم የዲያብሎስ ውጊያዎች ማለት ምስናይ ዲያብሎስ ውግእ ዝብል መጽሐፍ ጽሐፍዋ ሰይጣን ወይ ዲያብሎስ ልዕሊ 7517 ዓመት ተመክሮ ዘለዎ እዩ ንኽፍኣት ኢሎም ኣቦ ክፍኣት እዩ ከምቲ ጎይታውን በዓሉ ኣብ ዮሐንስ ምዕራፍ 8 ዘሎ እሱ ካብ ጥንቲ ቀታሊ ነፍሲ እዩ ክሕስ ከሎ ካብ ገዛእ ርእሱ እዩ ዝሕሱ እንዳበለ ጎይታ ከይተረፈ በዓሉ ዝተናገሮ እንኳን ዶ ንዓና ንፍጡራት ንፈጣሪ እዩ ክፍትን ዘይሓፈረ ወይ ዝደፈረ ደፋር تعبيتني فطري سلازين إحنا قال سنوي بأسنا كل جزء كم تهارك قدس باولوس بلو مسوم أم حضرت تسلمت ركعت منافستي يوميلو أبي فيسون ما عرفش دش تغيسل أنا اللو مالتي نزخاء نشن فلوها كرسوس أما تيوس معرف إسرانش دشان غادي 40 حادن أفتنا متى كيت عطوس نقحن تصليني لنا بصلاتهم بصومن بتعجسن بتحتنان بكوتاس مود أتانا كل مساريك أب فقر مالتي نزينا كنا شنفو نخيل مالتي أبا أنتونس سيزار واق على أنا دس بلني أبز عالم بكله ديابلوس كسعر و كم تخاف قويتا تماهيرهم بتحت بتعبيت تمازون بتحتنا بكل نجار من السعر و أمود أتا سيد أنتايلوم بكا لومس بكل نجار سعير كان بكا بكل فتينا كسعر كاني مس إلهم مسبولهم أبانتونس كان تايلومو أنس بحيل زي كونس بحيل أملاخ يسعرك جيناون أي سعركو هانزلهم مود أتا جنة مساعته مالتي حجي السعركو أمان بأماني لهم مالتي انتايلو مالتي حجي أبز عالم كلنا كساب على تموتنا فتن سيد أنا يقارزم كساب على تموتنا مالتي نجر قلنا إحنا كل جزء توكلتنا أبي جابير كوينو أزوارنا دماء أو من صلاتهم مستعجستي التقاليكا مسفاري أسيركا زيهم سيد أن نشنف الله كرسوس وعلى ذهبنا مو بزيجرنا أبزن بركساب زلنا صلوت كنا دعاقف يا مودات حسابي كتقال زفتو بحفش ديابلوس كل جزء كافتنا أي قارزن هناها كاب صلوت كنا قارز ابنا صلوت انتهي لهم أنت مودات حسب سب سيدان كل جزء مصحف كلش كتنبب كفاءة الكاي خليلهم كتسبخ كتزمر كل نجر كفاءة الكاي خليلهم حنت زي فتوى سيد أنجنا مسك جابير كتزارب بجرها شايفتني مسك جابير مزرع مالت كتصلت مقبار مالتي مخنياتو كل نجر فقاد أملاخ غيرك سلت كبرو زلها
ጸሎት እታ ዝጸልአ ሰይጣን ኣዝያ ከም እሳት ተቃጸሎ እያ እሞ ጸሎት ኩሉ ግዜ ኣሕዋት ክንዳጋገፍ ንሕና ካብ ጸሎት ከይተፈለና ክንነብር እግዚአብሔር ብምሕረቱ መብርሃን ብጸሎታ ቅዱሳን መላእክት ብፈጣን ተራድኦነቶም ካባይን ካባኻትኩም ካብ ኩሉ ህዝቢ ክርስቲያን ኣይፈለዩ ቃል ህይወት የስምዐና ኣሕዋትና መምሃራን እውነት እግዚአብሔር ናይ ዘመን ኣገልግሎትኩም ይባረኸልኩም ብዙሕ ተማሂርና ኣብ ቀጻሊ ሰላም ይጽንሐና ሰሰናይ ወድሓንኩም ሓንቲ ንእሽተይ ካብ ትምህርቲ ወፃኢ ሓንቲ ሕቶላት ናብ ትምህርቲ ዝተዋህብናዮ እሞ ምናልባሽ ፍቓድ ተደኣ ኮይኑ ንእሽተይ ሓሳብ መወዳእታ ክትብሉና ኢልና ቃል ህይወት የስምዐና ተባረኹ مش على هو تسمع دياكون تصبوا يبزح الكا ايش حتى زلوا تحت لغم حوات ناب زينا لما كنا مهارز وعلنا بدحري زي تماي تبل بابره لي يهوات عند مريم مو زاني حفتنا حتى تحت هذا لا راه ملوس له اب تحت جيفات هذا لا تمامكم تقينا تايلا الوام تبللا حفتنا بدحري زي تمايي تبللا تبل با ابره لي يحواتي تبللا 4.3 فقد 3 مرات فقد 3 زلا تحت الدلع طب بدحر زي تمايي تبله بدحر زي تمايي دما متيو وديز غابير انت خوينكاس زن امان انجرا يكون ابلو تبل يكون بلو طبعا خلينا برحلة دلدلة كاف كده تأتى بجيسة زلا مثلا 4 معلتنا 4 ليتن تصوم هالشيء دمّا طمي تفتاني دمّا مزيو ودي እግዚአብሔር انت داهم كاس زن امام انجرا يكون ابلو اجز حسبنا حفنا هم سرداخوا تا طمي تبل قاليا ክርስቶስ ምናልባሽ ይጠምል ይዝብል ሐሳብያ እዛ ኮይነ ስምعني እሳት ኮይና ንጽርት ተኮይና ሓፍትና ደጊን ክጽሐፊ ኣሕዋትና ናባኹም ተሓሳብ እሺ ቀጽል እና ሐሰና ሐውና ወይ ዲያቆን ምናልባት ሐሳብ እንት ጣሚያ ዝብል ሐሳብ ብዙሕ ግዜ ተደጋጋሚ ንረኽቦ ኢና ብዮሃንስ ወንጌል ምዕራፍ 4ውን ደኸመ ዝብል ንረክብ ኢና ደኸመ ጣሚያ ዝብል ሐሳባት ንረክብ ኢና ብምሉእ እዚ ድማ ስጋ ምልባሱ ስለንኣምን ንስኻ ክንርስዕ ይብልናን ሰብ ኮይኑ ክንብል እንከለና ፍጹም ምጥማይ ናይ ሰብ ባህሪ እዩ ምድካም ናይ ሰብ ባህሪ እዩ ሰብኣዊ ባህሪ ዝበሃር እዚ ናይ ሰብ ዝግለጸሉ ባህሪ እዩ ማለት እዩ ስለዚ እዚ ባህሪ እዚ ድማ ኣብ ክርስቶስ እቲ ፍጹም ኣምላኽ ፍጹም ሰብ እንብሎስ ዝጠምን ዝደክምን ባህሪ ናይ ሰብ ከም ዝለበሰ ከዓ ብግልፂ መጽሓፍ ቅዱስ ብክስታይ ብግብሪ እውን የረጋግጾ እዩ እዚ ጉዳይ እዚ ማለት እዩ ቃል ጥራይ ዘይኮነ ሰብ ኮይኑ ጥራይ ዘይኮነስ እቲ ንሕና ንነብሮ ብጀካ ሓጢኣት ብኩሉ ከምዚ እንታይ ዘንበብና ዕብራውያን ኢልዎ ዘሎ ቅዱስ ጳውሎስ ብጀካ ሓጢኣት ብኩሉ ሰብ ዝኸውን ዝበፅሖ ወይ ድማ ዝኾኖ ስለ ዝኾነ ንዑ ዘመልክት እዩ እዘና ኣማን ዝብል ሓሳብ ዘለዎ ግን ኣብ ገሊኡ ኣብ ማቴዎስ ድዩ ኣብ ሉቃስ ድዩ እዛ እምኒ ይብል እዩ ኣብ ገሊኻ ዘን ኣማን ይብል እዩ እዚ ድማ ትርጓሜ ወንጌል ኣብሪዎ ከም ዘሎ እቲ ኣቀዲሙ ናይ ወንጌል ንኽልቲኡ ዝጋጮ ኮይኑ ዘይኮነ ግን እቲ ሓደ ነታ ኣብ ኢድ ክርስቶስ ዝነበረ ሰይጣን ክልተ እማን ኣልዒሉስ ንዓይን ንዓኻን ኢሉ ከም ዝሃቦ ከም ዝሓተቶ ገሊኦም ወንጌላውያን ኣማን ኢሎም ጠቕስዎን ገሊኦም ግን
ነታ ኣብ ኢድ ጎይታ ዘላ እምኒ ጥራይ እዛ እምኒ እዚኣ ብምባል ይጠቕስዋ ኩሉ ዝሰማዕ ስለ ዝኾነ ብዙሕ ዘምፅኦ ክስታይ የብሉን ብሓፈሻ ትጠመየ ዝብል ግን ብጣዕሚ ዝገርም ቃል እዩ እቲ ከም ክስታይ ዝተፈፀመ ማለት ከም ቃል ተፃሕፈ ደይኮነስ ጎይታ ስለና ክብል ከም ዝጠመየ ስለና ክብል ከም ዝደኸመ ከም ዝፀምአ ብፍላይ ከዓ መስቀል ኮይኑ ተዛረቦ ፀማእኩ ዝብል ቃል ጨረሐ ዓዊሉ ተዛረቦ ዘረባ ኣሎ ብጣዕሚ ዝገርም ን5,000 ሰብኣይ ጥራይ 5,000 ዝኣኽሉ ብክልተ እንጀራን 5 ዓሳን ኣበርኪቱ ዝምግብ ኣምላኽ ን5,000 ኣይኮነስ ንፍጥረት ብምሉእ ማለት እዩ ኣበርኪቱ ዝምግብ ኣምላኽ ምእንታና ግን ብፍቓዱ ጠመየ ይብሎ ንውቅያኖሳት ዝፈጠረ ዝደኮነ ኣምላኽ ነቲ ኣብ ሳደስ ተኸፊልዎ ዘሎ ማያት ዝጨበጠ ወይ ድማ ኣብ ነፀላ ኣብ ዕማኾ ኢዱ ዝደኮነ ኣምላኽ ፀመአ ይብሎ እዚ ድማ ሓደ ብዓብዩ ሰብ ምዃኑ ወይ ድማ ሰብ ፍጹም ሰብ ምዃኑ ዘነግር እዩ ብዓብዩ ከዓ ንዓይን ንዓኹምን ምጥማይን ምፅሙን ከዓ ብትቐንዲ ትርጉሙ ከዓ ክንዝክሮን ክንሓስቦን ኣለና ነፍሲ ወከፍና ጎይታ ስፀምአና እዩ ንነፍሲ ወከፍና ስጠምየና እንታይ ኣብቲ ናይ ስላሴ ዝብሎ ስላሴ እንታይ ትበልዑ መምሃራን ዝብሎ ኩሉ ግዜ ምንታይ ስታይ ተዘኪርኩም ናታ ፀሕፍቲ ዘላ ምናልባት እንታይ ይመግብኹም እንተትብሎም ናይ ሓጥእ ንስሓ ንብዓት ይብሎ ልክዕ ዮሃንስ 4 ኢልዎ ዘለዉ ንሱ እዩ ሃዋርያት ድብላዕ ከምፁ ምስ ከዱ ምስታ ሳምራዊት ሰበይቲ ክዛረብ ምስ ፀንሖም እታ ሳምራዊት ሰበይቲ ድማ ምስ ከደት ነቶም ህዝቢ ንድሕነት ወንጌል ሰቢኻትሎም ከተምፆም እንከላ ኣብ መንጎ እዚ ግን ሃዋርያት ብላዕ ከም ዝበልዎ እሞ እንታይ ዝብሎም ጎይታ ሽዑ ኣነስ ንስኹም ዘይትፈልጥዎ ብልዒ ኣሎኒ ወይ ድማ ብልዒ ኣለኒ ምስ በሎም ንሳቶም ብልቦም እንታይ እዮም ሓሲቦም ሰብ ደምፂሉ ወይ ድማ እታ ሰበይቲ ገለ ዶ ሰብ ድብላዕ ኣምፂሉ ኢሎም ሓሲቦም ስለምንታይ ዝተሓስበልኩም ኢሎም ጎይታ ነቲ ገና ናብ ድሕነት ዝመፁ ዘለዉ ናይ ሳምራውያን ነፍሳት ምልከት ስለ ዝነበረ መግቡ ወይ ድማ ብልዐይስቲ ኣቦይ ዝለኣኸኒ ክፍፅም እዩ ብምባል ድሕነትና ወይ ድማ ናይ ነፍሲ ወከፍ ድሕነት ምዃኑ ናይ ጎይታ ምፅማእን ምጥማይን ወይ ድማ ምብላዕን ምስታይን ዝብል ሓሳብ ቀንዲ ትርጉሙ ከዓ ናብኡ ዝኸይድ እሞ ክቡራን ስድራ እግዚኣብሔር ብፍላይ ኣብዚ ሓሳብ ኣብ ላዕሊ ዓንተ ወጃሕ ስጊ ጠቕስዎ ነይሮም ኣሕዋትና ክብርታት ናይዚ ዓለም እዚኣ ብምሉእ saraayo እሞ ይብሎ ማለት እዩ ንዓይን ንዓኹምን ብእውነት እንታይ ይፈልየና ካብ ኣምላኽ ናይዚ ዓለም እዚኣ ክብሪ እንታይ የርሕቐና ኣብ መንጎይን ነፍሲ ወከፍና ናብ መንጎ ኣምላኽን ዘሎ መንደቕሲ እንታይ እዩ ዝዓግተና ናብ ንስሓ ናብ ምስጢራት ናብ ቅዱስ ቁርባን ናብ ፍጹም መንፈሳውነት ናብ ፍጹም ውህደት ናይታ ቅድስት ቤተክርስትያን ናብቲ ሕብረት ንኽንህሉ ካብ ክብሪ ናብ ክብሪ ካብ እምነት ናብ እምነት ከይንዓቢ ካብ ፀጋ ናብ ፀጋ ከይንሰጋገር ንዓይን ንዓግተና ክብርታት ናይዚ ዓለም እዚኣ ወይ ድማ ፍትወት ናይዚ ዓለም እዚኣ እዩ ጎይታ ከዓ ኢሉ ኣሎ ማለት እዩ ሰብ ከኩሉ ዓለም ረቢሑ ነፍሱ እንተኣጥፈስ እንታይ ጥቕሞ ኢሉ እዚ ዓለም እዚኣ ኩሉ ክብርታታ ኩሉ ነገራ ረቢሕና ነፍስና እንተኣጥፈናስ እንታይ ረብሓ ኣለዎ ሰብ ከበጃ ነፍሱ እንታይ ዘይመኸፈለ ኢሉ ከየብዝሓልኩም ናብ ካልእ ርእሲ ከየወስደኩም ኣሕዋት ብሓፈሻ እቲ እግዚአብሔር ኣምላኽ ኣብ ክንዳና ዝበፅሖ ዝኾኖ ነገርን ንዓና ዘለዎ ድማ ምፅማእን ምጥማይን ድማ ኩሉ ግዜ ክንሓስብ እንከለና ኩሉ ግዜ ምስ ሂወትና ክነዋሃዶ ፅቡቅ እዩ ተሓሳተ ትምህርቲ ማለት ቃል ሕይወት የስማዓና ያግርሃይ ጽቡቅ ኣገላልፃ ደስ ዝብል እግዚአብሔር ኣምላኽ ኣብ ልብና ይሕደሮ ሓታት ሓፍትና እውን ብጣዕሚ ነመስግን ጽቡቅ ሕቶ ሓቲትኪ ደስ ዝብል ሕቶ እዩ ካልኦት ኣሕዋትን ሕዳ ሕቶ ልይኩም ብፅሑፍ ጌርኩም ወይ ከዓ ኣብ ላዕሊ ደይኩም ክትሓቱ ትኽእሉ ኢኹም ጽቡቅ ቃል ሕይወታችን ኣለና መምህር መምህራን እንደማርያ ናይ ባሕቂ ጽቡቅ ኣብሪሂኩማ
انت لولا حفتي مالس انت يبكنا زباني روبتي كومنت الله خنتونك مالتي بحصر زبالة انت يمكور زنح ممران واري عندهم صبا غير ممهران قليصهم يم حليفهم سلا زي نبركي يخون نبر ካብ ክልተ ባህሪ ሓደ ባህሪ ካብ ክልተ ኣካል ሓደ ኣካል ስግው ቃል ስለ ንብሎ ንጎይታ ለኣጠይቆ ስብእት ይብሎ ማለት እቲ ድኹም ዝጠሚ ዝፀምእ ዝደክም ዝድቅስ ስጋና ከም ዝተዋሃደ ለኣጠይቆ ስብእት ምዃኑ ዝንገሩ እዞም ቃላት እዚኣቶም እዚኦም ጠመየ ፀመየ ደቀሰ ተስእ ከደመፀ ዝብል ንሓደ ብቦታ ዝውሰን ነገር ወይ ከዓ ንሓደ ፍጡር ወይ ከዓ ንሓደ ውስን ዝኾነ ኣካል ዝነገረሉ እንተኾነ ግን ጎይታ ስለምንታይ ተነጊሩሉ እንድሕር ኢልና እቲ ዘይረአ ተረኣየ እቲ ዘይውሰን ተወሲኑ ንድሕነትና ዝገበሮ ኣብቲ ውሱን ስጋ እቲ ሕያው ቃል ሓዲሩ ተዋሃሂዱ ስለ ዝፈፀሞት ናይ ድሕነትና ለኣጠይቆት ስብእቲ ተባሂሉ ብጠቕልል ዝበለ ዝኽየድ እቲ ከምዚ ዓይነት ማለት እዩ። ስለዚ ታጠመየ ትብል ሓንቲ ካብኦም እያ ማለት እዩ። ካብቲ ደቀሰ ደኸመ ሞተ ተቐብረ ዝብሉ ንስጋ ጥራይ ዝሰማምዑ እንተኾነ ግን እቲ ስግው ቃል ዝሓለፎም ዘብርሃልና እዩ ክብለክ ይፈቱ። በድጋሚ ቃል ህይወት ይስማዕልና መምህር። ቃል ህይወት ይስማዕልና ሓውና መምህርና ዓንደ ማርያም ከምኡውን ሓውና ብሓፈሻ ኩልኩም ማለት እዩ ብጣዕሚ ደስ ዝብል ምናልባሽ ሓፍትና እንተ ደኣ ሃሊኺ ንፁር እንተ ደኣ ኮይኑ ሓሳብ ኣቀዲሞም እውን ኣሕዋትና መምሃራን ፅቡቅ ገይሮም ገሊፆም እዮም ድሕር ከዓ ክትኮን ትኽእል ኢኺ ዝያዳ ሩድእ እንተ ደኣ ኮይኑ ተረዲእ እንበልና ተዘይኮነ ናብ ካልእ ሓሳብ ክንኣትው ሓሳብ ዋላ ሓንቲ ንወስኸሉ ነገር የለን። ምክንያቱ ክርስቶስ ብዘይካ ሓጢኣት ኩሉ ሰብ ክገብሮ ዝግብኦ ዳግማዊ ኣዳም ኮይኑ ስለ ዝመፀ ባህርና እውን ስለ ዝለበሰ ማለት ክዋሃድ ከሎ ተዋህዶ ባህሪ ስጋ ስጋውነቱ ከይገደፈ ምስ መለኮት ሓደ ኣካል ከም ዝሓውና ክብሎ ዝፀንሐ ሓደ ባህሪ መለኮት እውን መለኮትነቱ ከይቀየረ ወይ ከይለወጠ ምስ ስጋ እንታይ ኮይኑ ተዋሃይድ እዩ ማለት ተዋህዶ ንብሎ ከምኡ እዩ ማለት እዩ። ስለዚ ባህሪ ስጋ ስለ ዝለበሰ ባህሪ ስጋ ማለት ከዓ ካብተን 4 ባህርያት ስጋ ሰብ ክልተ ባህሪ ከም ዘለዎ ክርስቶስ ከዓ ልክዕ ስጋና ብምልባሱ ብዘይካ ግብሪ ሓጢኣት ኩሉ ግብሪ ፅድቅስ ፈፂሙ ወይ ከዓ ኩሉ ሰብ ክኾነ ዝግብኦ ነገር ጠሚኡ ሓሚሙ ፀሚኡ ከም ዘሕዋትና ክብሎ ፅንሑ በቲ ካልኣይ ትርጉም ከዓ ፀምአ ክብል ከሎ ወይ ጠምየ ክብል ከሎ ፍቅሪ ደቂ ሰባት እዩ ማለት እዩ። ፀማእኹ ዝበለ ዕለተ ዓርቢ ኣብ መስቀል ፍቅሪ ደቂ ሰባት እዩ። ማቴዎስ ምዕራፍ 21 ዘሎ እውን እንተዳሪእና ዋናታ ናብ ኢየሩሳሌም ከኣቱ ጳውሎስ ፍረ ኦም በለስ ዘደየ እሞ ክበልዕ ኸደ ጠሚዩ ስለ ዝነበረ እዩ። ሕጂ ትርጉሙ ቀንዲ ብቆሙ ያው ሰብ ስለ ዝኾነ ወይ ከዓ ፍጹም ኣምላኽ ፍጹም ሰብ ስለ ዝኾነ ጠመየ ይብል። በቲ ካልኣይ ከዓ ፍቅሪ ደቂ ህዝቢ እስራኤል ወይ ፍቅሪ ደልዩ ከደ ንሳቶም ግና ፍረ ዘይብሎም ፀንሑ እንዳበለ ይትርጉመ እዩ ብዝያዳ ኣሕዋትና ስለ ዝገለፁ ቃል ህይወት ይስምዐና ምንም ንወስኸሉ ነገር የለን። ሓፍትና እንተ ደኣ ሃልያ ርዱእ እንተ ደኣ ኮይኑ ኣብ ካልእ ሓሳብ ክንኣትው ምናልባሽ ናተይ ሓሳብ ወይ ውድእ እንተ ደኣ ኮይኑ ሓንቲ ሆምወርክ ዝተዋሃብና ያላትና እሞ ምናልባሽ መልሲ ካባኻትኩም ክትፅበያ ስለ ዝደለና ኢና እሞ እሺ ፍቓድ እንተ ደኣ ኮይኑ ኣሕዋት እንታይ እዮም ምናልባሽ ኣብዚ ናይ መምህርና ናይ ግእዝ ኣሎ ኣብዚ ናይ ቴዎሎጂ ማለት እዩ እንታይ ኢሉ ሓቲትና ነይሩ ምናልባሽ ግእዝ መሰረቱ ናይ ቋንቋ መላእኽቲ ልሳን ናይ ኣዳም ወይ ድማ ቋንቋ ናይ ኣዳም ከም ዝኾነ ብቤተ ክርስቲያንና ትምህርቲ ይፍለጥ እዩ። ግን ከምኡ ክንብል ከለናስ ምንጪ ካበይ እዩ ኣይ ናይ መፅሓፍ ቋንቋ መላእኽትን ቋንቋ ናይ ኣዳምን ከም ዝነበረ ጥንታዊ መፅሓፍ ዝገልፅና
መሰረት በትምህርቲ ሃይማኖት ገለገለ ዝብል ሕቶ ሓቲትና እሞ ምናልባሽ ኣሕዋት እዚኣ ካባኻትኩም ሓሳብ ወይ ዝኾነ መልሲ እንተደኣ ሃልዩ ሓቲትኩምላ ስለ ዘለና ሸር ካባኻትኩም መልሲ ክንፅበ ማለት ሰናይ ኣሬታ ግን ካብ ኣርእስቲ ወፂና ክንኮን ንኽእልና ወዲእና ኢና ምሰሊ ሕቶ ዝሓቲ ስለ ዘየለ እዩ ናይ ሎም መዓንቲ ስቕ ስለ ዝበሉ እዮም ኣለኹም ዶ ዲያቆን ዜና ገብርኤል ዲያቆን ራእንደ ማርያም ኣለና ዲያቆን ምናልባት ኣሪሕቆም ከይኮነ ቀፅሉ ዲያቆን ወሰማ ኣለኹ ዝያዳ ነቶም ናይ ቅኔ ወይ ናይ ኣብነት ኣቦታት እንተትሕተት ተሕቶ ፅብቕቲ ነይራ ምክንያቱ ኣብዚ ሞያና ኣቲና ክሳይ ከይንገብር እሞ ጌጋ ሓበሬታ ከይነበረካ ምናልባሽ ከዓ እቲ ፈተና ከይትተርፍ መፅሕ ንገብርካ ሰንኪ ከመይ ተሪፈ ከይትብለና ቅሩብ ማለት ንሕና ከምዚ ከማኻ ተምሃሮ ዳ እምበር መምሃራን ኣይኮናን እንጂ እቲ ንህቦ ነገር ከዓ ግምታዊ ከይከውን ማለት ሂንት ጥራይ ክኸውን ዝኽእል እምበር መልሲ ክኸውን ኣይክእልን እቲ ከምኡ ባህል ኣሎ እዩ ኣብ ቤተክርስትያንና ይንገር እዩ ግእዝ ማለት ዋላቲ ቃል ንባዕሉ ግእዝ ማለት ፈላሚ ማለት እዩ ዝብል ኣገላልፃ ኣሎ ፈላሚ ማለት ከዓ ናይ ፍለማ ቋንቋ ዝነበረ እዩ ይባሃል ኣሎ እቲ ናይ መላእክቲ ቋንቋ እዩ ወይ ናይ ኣዳም ቋንቋ እዩ ገለ ዝበሃል ምናልባሽ መሰረት ኣለዎ ድዩ የብሉን ምናልባሽ ኣብ ገለ ብራና ተፃሒፉ ክኾን ይኽእል እዩ ኣነ እኳ እዚኣ ብራና ክብላ ዝኽእል የብለይን እንተልዩ ግን ምናልባሽ ሓቲተ ከምፀልካ ክእል እየ ግን ኣነ ኣብዚ ሕጂ እዋን እዚኣ ብራና እዚኣ ኣንቢብካ ክሳይ ክገብራ ትኽእል ገለ ዝብል የብለይን ግን ከምኡ ዓይነት ኣባህላ ቅኑዕ ድዩ ቅኑዕን ግን ርእሱ ዝኸኣለ ምርምር ዘድልዮ ኣባህላ እዩ ምስለ ኣባህላ ክህሉ ፅሑፋት ወይ ኣባህላ ኣሎ ግን ኣነ ከም ኣነ ንሱ ድዩ ከቲ ቋንቋ እቲ ናይ መጀመርታ ቋንቋ ዝነበረ ናይ ኣዳም ወይ ናይ መላእክቲ ቋንቋ ንሱ ድዩ ነይሩ ዝብል ግን ርእሱ ዝኸኣለ መፅናዕቲ ዘድልዮ ቋንቋ እዩ ግእዝ እውን ብዕድመ እንተራሪእናዮ ቅድሚኡ ብዙሕ ቋንቋታት ቅድሚ ግእዝ ዝነበሩ ቋንቋታት ኣለዉ ዋላ ካብቶም ናይ ደቡብ ዓረብ ቋንቋ ይኹን ግን ቅድሚኡ ዝነበሩ ቋንቋታት ኣለዉ ሕጂ ከም በዓል ኣርማይስቲ ሕጂ ካብ ግእዝ ዝለዓለ ዕድመ ኣለዎም ዝበሃል ኣሎ በዓል መምህር በኩረ ግን ምናልባሽ እቲ ግእዝ ቁሩብ ምጥጥ የብልዎ እዮም ግብፃውያን ንባዕሎም እቶም ናይ ፈርዖናውያን ቋንቋ ካብ ግእዝ ይልቃሕ ከም ዝነበረ ጌርካ እውን ናይ ምግላፅ ክስያ ኣሎ ግን ንሶም ካበይ መሰረቶም ምናልባሽ ንዕኦም ኢና ክንውቀሶም ንኽእል ንሶም ናይቲ ማለት ምሁር ናይቲ ቋንቋ ናይ ልቅነት ናይ ቋንቋ ዘለዎ ማለት ስለዚ ምናልባሽ ኣብዘይ ቦታ ኣትያ ከይትኸውን ብፍላይ ናቶም ናይ ኣብነት መምሃራን እቶም ናይ ግእዝ ሊቃውንቲ እንተትሕተት ይሓይሽ ይብል ኣነ ብወገነይ ዝዕግብ መልሲ መታን ክትረኽበላ ንሕና ግን ግምታዊ እንድሕር ዳ ኮይኑ ፅባሕ ንጎካ ከይተርፍ እሞ ከይትጉዳእና ምናልባሽ ዲያቆን ሓይ ተወስኸሉ ተሊካ ክሳይ ክገብርሎ ኣማኒ ኣነ ዳ ወሪድኒ ብዓብዩ ግን ድሓንቲ ሓሳብ ምናልባት እቲ ቋንቋ ግእዝ እቲ ከምዚ ዓይነት ኣባህላ ኣነ ካብ ምንታይ ኮይኑ ይስማዓኒ ጥራይ ካብ ጥንታውነቱ ዘይኮነስ ካብቲ ትሕዝቶ ናይቲ ቋንቋ ምናልባት ሞር መንፈሳዊ ቋንቋ እዩ ማለት ንቋንቋ መንፈሳዊ ክትብሎ ክቅርብ ከፀግም እንዲ ግን እቲ ኣገላልፃ ኣሰያይማ ንኣብነት ቀሊል ኣብነት ናይ ዕለታት ኣሰያይማ ተሪእናዮም
ምስቲ ናይ ስነ ፍጥረትን ምስ ናይ መጽሓፍ ቅዱስ ሓሳብ ተሰማሚዑስ መብዛሕትኡ ኣብ ወላ ኣስማት ዝኾነ ነገር ተርእይና ሲ ሞር ከምኡ ዓይነት ገላፂ ኮይኑ ንረኽቦ ኢና እቲ ቋንቋ ግእዝ ማለት እዩ ካብኡ ተበጊሱ ከይከውን እቲ ሓሳብ እቲ ናይ መላእኽቲ ገለ ዝብል ሓሳብ እምበር ምናልባት ናይ ኣዳም ተበልናዮ ወይ ድማ ጥንታዊ ተበልናዮ ከማና ሓይሽ እምበር ናይ መላእኽቲ ክንብሎ ክቕርብ ከፀግምን እዩ ምክንያቱ መላእኽቲ ብናይ ሰባት ቋንቋ ክንግድቦም ከምቲ ቅዱስ ጳውሎስ ኢልዎ እውን ዘሎ ንሰብ ዘይተዋህበ ግን ከ መላእኽቲ ጥራይ ዝዛረቡ ቋንቋ ከም ዝሰምዐ ቅዱስ ጳውሎስ ተነጊሩ ኣሎ ብኡ መልክዕ ሕጂ ናይ መላእኽቲ ቋንቋ እዚ ቋንቋ እዚ ኢልና ክንቅፅሎ ኣነ ቁርብ ተፀግም ኮይና ስማዕና ብዝያዳ ግን ከምዚ ዲያቆን ዝበሎ ግን ኣብ ይመስለኒ ስለ ዘሎ ሓሳብ እቲ ዕዮ ገዛ ንኩላትና ሸር ጌርካልና ኣላ ዕዮ ከም ዕዮ ገዛ ማለት እዩ ተመልሲ ግን ኣብ ኩላትና ካብ ዝበፃሕናዮ እግሪ መገዲ ናብ ካልእ ግዜ መላልኣና ክንከይድ ፅቡቕ እዩ ከም ቋንቋ እቲ ቋንቋ ግእዝ ግን ኣነ ብትሕዝትኡ ክሪኦ ከለኹ ብጣዕሚ ምስቲ ስነ ፍጥረት ዝኹን ምስቲ ሓሳባት ናይ ብዙሕ ነገር ንኣብነት እንታይ ዝበሃል ዝሕዝ ዘለና ሕጅስ ዓመተ ምህረት እዩ ዝበሃል ድሕሪ ሓድሽ ክዳን እዚ ኤዲ ንብሎ ብክስታይ ሲ ዓመተ ምህረት ሕጂ ናይ ምሕረት ዘመን ምስ ወንጌል ዝኸይድ እዩ ማለት እዩ ነብሱ ወከፍ ነገሩ ሲ ብጣዕሚ ገላፂ ክስታይ እዩ መንፈሳዊ ቋንቋ ክብሎ ክእል ኣነ ብዛይረ ምናልባት ግን ወላ ምስቲ ናይ ቅዱስ ያሬድ ግልፀት ናይቲ ዜማ ገለገለ ዘሎ ሓሳባት ተታሓሒዙ ከይከውን ከምኡ ዝብል ስያመ ዝመፀ ካብዚ ሓሊፉ ግን ወላ ሓንቲ ኣነ እውን ዛዕባ ዝረኸብኮ ወይ ድማ ዘንበብኮ ነገር ስለዚ የለ ዲያቆን ሜሮን ክቡራት ኣሕዋት ብጣዕሚ ደስ ዝብል እዩ ልክዕ እዩ ምናልባሽ ኣይትሰከፉ ድሓን ዲያቆን ዘይነገር እየ ፈተና ከይከውን ገሊልኩሞ ፈተና እኳ ፈተና ኣይኮነን ሓፈሻዊ መምህር ከም ሆምወርክ ይብልና ዘሎ ሓቲትኩም ምፅኢት እናስውን ብዝያዳ ግን ሓሳብ ከም ዝበልኩሞ ሸር ጌርካ ብዙሕ ነገር ስለትኸስብ ኣነ ንባዕለይ ብኸምኡ ሒዝያ ነይረ እቲ መምህር እውን ሓቂ ምዝራብ ምናልባሽ ትንገይ ከውን እምበር ካብ ናይ መላእኽትን ናይ ኣዳምን ኢሉ ገሊፅልና ነይሩ ኦሬዲ ከም ዝበልኩሞ ግን ሓቲትካ ንኩሉ ስፊሕካ ስለዝርዳእካ ድሓን ንሕተተላ ኩላትና በቢ ዘለናዮ ብዝያዳ ካቶም ናይ ቅኔ መምሃራን ወይ ናይ ግእዝ ኣቦታት ፅቡቅ ጌሮም ከቡልና ይኽእልን ካባኹም እውን ብዙሕ ኢና ተማሂርና እሞ እግዚአብሔር ናይ ዘመን ኣገልግሎትኩም ይባርኸልኩም ጸጋ ኣምላኽ ምስ ኩላትና ይኹን ቃል ሕይወት የስምዐልና ክብሪ ይሃበልና